ግርም። ሕጂ መፅያ። ኦራይት። ሰላም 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 ሰላም፣ ከመይ ኣለኹም? ከመይ ቀኒኹም? ከም ወትሩ ከዓ ሎሚ መፂናኩም ኣለና። ሎሚ እንታይ እያ ክትህልወና? ብዛዕባ ደረጃታት ምግዛእ ገዛ ብፅፍፍ ዝበለ ሕፅር ዝበለ ክህልወና እዩ። ከምኡ ከዓ ንፅባሕ ቀዳም ከዓ ፕሮሚስ ይኣቱ ኣለኹ። እንታይ እያ? ቢዝነስ ምግዛእ ከዓ እንታይ ዓይነት ደረጃታት ንጥቀም? ብዛዕባ ናይ ገዛ ካብ ብዙሕ መለክዒታት ንገልፆ ኢና። ብዛዕባ ናይ ቢዝነስ ግን ስፍሕ ዝበለ ክህልወና እዩ ማለት እዩ። ካብቲ ንቕንዮ ዝኸድናዮ ናይ ስራሕ ናይ ካልእ ካልእ ኣብ መንጎ መንጎ ማለት እዩ። ስቲል እቲ ብዛዕባ ናይ ስራሕ ግን ተፈለየ ኣሎን። ብዙሓት ከማን ስቲል እዚ ናተይ ሞያ እዩ፣ ፅቡቅ ይጥቀመሉ ኢልኩም ሰደድኩምልና ብዙሓት ኣለኹም። ክንቅፅሎ ኢና። ሶ ከምቲ ልሙድ ክሳብ ዝመፁና እስኪ ገለ ገለ ንበል ሓደ ሓደ። እሺ፣ ገለ ንእሽተይ ሙዚቃ ክንገብር። ሰናይ ኮነ፣ ሰናይ ሰናይ። ሰላም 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 ሰላም፣ ከመይ ኣለኹም? ከመይ ትኾኑ? Thank you so much ናብ ሓበሻ ኤጁኬሽን ብምምፃእኩም። ስለዚ ያ ክሰምዑ ትኽእሉ? ድምፂ ኣይስማዕን ዘሎ? የማና ይሰምዕና ኣሎ ክትብል ኣለኻ። ሶ ተስፊ ይሰማዕ ኣሎ ክብል ኣሎ። ኣይስማዕን ኣሎ ድምፂ? እስኪ እንታይ ተረኺቡ? እታ ወዲ ስማዕ ኣሎ ዶ ሕጂ? ኦኬ፣ thank you ተስፊት። ሕራይ፣ ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤጁኬሽን። ሎሚ ከዓ ከምቲ ልሙድ እንታይ ኢና ክንብል፣ ብሕፅር ዝበለ ብዛዕባ ናይ ሪል እስቴት እዩ ዘለና፣ ከምቲ ቀዳም ዝበልክዎ። እንደን ኣብ ዝመፅእ ከዓ ብዛዕባ ቢዝነስ ክህልወና እዩ። ቢዝነስ ክትገዝኡ ደልዩ፣ ሪቴለር ድዩ ዋላ ፉድ ትራክ ድዩ ክትጅምሩ ትኽእሉ፣ ካብ ዜሮ ድዩ ካብ ገለ ድዩ ካብ ገለ፣ ኣብዚ ከዓ ክንገላልፆ ኢና። ኣብ መንጎ መንጎ ግን ብዛዕባ እቲ ናይ ስራሕ ዝበልናዮ ናይ ስራሓት ኣለና ኣሕዋት። ናይ ስራሕ ክልተ ግዜ ሰለስተ ክልተ ግዜ ከይድናዮ ዘለና፣ ንሱ ኣብ መንጎ ኣለና፣ ክንመፅእ ኢና። Thank you, thank you, thank you. So ከምቲ ልሙድ ናብቲ ሸር ክኣቱ እየ። So ምሳና ክሳብ መወዳእታ፣ ድሕራ መወዳእታ ዝኾነ ሕቶታት ተልዩ ክንምልስ ንኽእል ኢና። So you guys welcome to have any questions ማለት እዩ። Yep, ገለ ሸር። በዚኣ እያ ዘላ እዛ ኖት ንሕዘላ፣ በዚኣ ንእሽተይ ኣላ ሃናዳ ኣይፓድ ትበሃል። Come on. ቃዕ ደሓን ጸናሕኩም። Come on. Why it's not sharing? Sure. Anyway, no idea why it's not sharing. Yeah, let's back to this. ሸር ምግባር ኣብያ ደሓን። እሺ፣ I hope ትርእይዋ ትህልዉ። I don't know why ሸር ምግባር ኣብያህኒ ካብቲ ተኣሽሙ እዩ። Yeah, let's figure out. That's fine. ይቕረታ ኣሕዋት፣ this is some little technical issue. ኣብቲ ኮለ ግን የብላን፣ ክንምጻእ ኢና። There you go. That's it. Find out. ኸሪ፣ ኦኬ። መቕጻዕቲ ይግባእ ነዚኣ። ጽቡቕ፣ ያ። Can you see? I think so. Share ይረአ ኣሎ መስለኒ፣ ሓቀይ እንደ? So ደረጃታት ካብ መጀመርታ ክሳብ መወዳእታ ገዛ ከመይ ጌርካ ትገዝእ እያ ትብል። So ደረጃትና ካብ መወዳእታ ክሳብ መጨረሻ ከመይ ጌርና ገዛ ንገዝእ እያ ትብል ኣርእስቲ ናይ ሎማዓንትና። ናብኣ ኢና ክንኣቱ። Just ከረጋግፅ፣ ሸር ፀኒሑ ምሽ? ሸር ፀኒሑ ኣሎ። ኦኬ። ዋው፣ ሒዘኩም ምሓዝኩም ይቕረታ ኣሕዋት። Here you go. So ደረጃታት ካብ መጀመርታ ክሳብ መወዳእታ ገዛ ከመይ ጌርካ ትገዝእ። ሎማዓንቲ እንታይ ኢና ክንርኢ እንተልኩምኒ፣ እቲ ደረጃ ንበሃል ካብ መጀመርያ ክንኣትዎ ከለና ክሳብ መወዳእታ ብሕፅር ብዝበለ ኣብ ሓንቲ ኣብዛ ቪድዮ እዚኣ ኩለን ክንገልፀን ኢና። ግን ካብኡ ሓደ ብሓደ ከዓ ንቕፅለሉ መልክዕ ክህሉ እዩ። ኣብ መወዳእታ ሕቶ ክንምልስ ኢና። I know ብዙሕ ሕቶ ክመፅእ እዩ። ሎሚ good time ዶ ክትገዝእ ገዛ፣ ፅባሕ ዶ፣ መዓስ ዶ፣ ብዙሕ ሕቶታት ክመፅእ እዩ። ፀገም ኣይኮነን፣ ኣብ ኩሎም ከደ ኢና። So መጀመርያ ዘድልየካ ሓው፣ እዚኣ ኣሕዋት፣ ኤሮጳ ሃሉ፣ ኤውሮጳ ሃሉ፣ ኣውስትራልያ ሃሉ፣ ካናዳ ሃሉ፣ ኣብ USA ሃሉ፣ እዛ ኣርእስቲ እዚኣ ክትፈልጡ ኣለኩም። ክረዲት ስኮር እንታይ እዩ? ብዛዕባ ክረዲት ስኮር ናይ በይኑ ሌክቸር ቅድሚ ሕጂ ምሂርና ኢና፣ ብሕጂ እውን ከነምፅኦ ኢና። መጀመርያ ዘድልየካ ንዓኻ ክረዲት ስኮር፣ ክረዲት ስኮር ዝበሃል ኣሎ፣ መዐቀኒታት ኣለዎ። ንኣብነት ብUSA መዐቀኒኡ ክሳብ 840 መዐቀኒ ይህቡኻ፣ ካብዚ ቁፅርታት ኣብዚ ዘሎ ትሪኦ ዘለና ማለት እዩ። ብናይ በልጅም ብናይ ገለ ናምበርስ ይህቡኻ፣ ብናይ በዓል UK ልዕሊ 1000 መዐቀኒ ኣለዎ። ስለዚ እዚ ናምበር እዚ መዐቀኒ ኣለዎ። ስለዚ ክረዲት ስኮር ኣበይ ትረኽብዎ፣ እንታይ ይመስል፣ ከመይ ጌርኩም ቸክ ትገብርዎ ከዓ እዚ እውን ክንመሃሮ ኢና። ኣብ ዝሓለፈ እውን ተማሂርና ኢና። ስለዚ ፅቡቅ ክረዲት ስኮር ተሊካ ንምንታይ እዩ ዝሕግዘካ መሲልካ? እቲ ቤተር ሞርጌጅ ሬት፣ እቲ ኢንተረስት ሬት፣ እቲ ወለድካ ዝተሓተ ይህቡኻ። ሕጂ ፅቡቅ ክረዲት ስኮር ዝበሃል ኣብነት ኣብ USA ካብ 740 ክሳብ 800፣ እዚ ፅቡቅ ኣሎ። So ኣብዛ ሰዓት እንድሕር እቲ ዝተሓተ ክረዲት ስኮር፣ ሶሪ፣ እንድሕር ዝተሓተ ወለድ 6% ኣልዩ፣ ንስኻ ኳሊፋይ ኢኻ ን6% ክትረክብ። እዚኣ እታ ቀንዲ ኣገዳሲትን መሰረት ዘለዋን እያ ኣሕዋት። ናይ 500,000 ገዛ ክትገዝእ ንስኻ እንድሕር ትሓስብ ኣሊኻ፣ ለሰይ ካሽ ዋላ 300,000 እንተሃለወካ ኣብ ኢድካ፣ ነቲ ካሽ 300,000 ዋላ እንተኸፈልካዮ፣ ስቲል ነቲ 200,000 እንታይ የድልየካ እዩ? ሎን የድልየካ እዩ፣ ወይ ከዓ ዕዳ ወይ ከዓ ደብት ይበሃል። So ነዚ ንክትረክብ፣ ነዚ ዕዳ እዚ ንክትረክብ you have to have a credit score። ከመይ ጌርካ ተመሓይሾ፣ ከመይ ጌርካ ፍሪዝ ትገብሮ፣ እንታይ ሕማቕ እንተልዩ፣ ኣበይ ከመይ ጌርካ ትሪኦ፣ እዚ ናይ ባዕሉ ሌክቸር ከምፅኦ እየ በይኑ ማለት እዩ። So ክትሪእዎ ኢኹም፣ ላይክ ኣብ ቅድመኹም፣ ነቶም ቅድሚ ሕጂ ምሳይ ትመሃሩ ነበርኩም ኣብ ዙም ድዩ ገለ ርኢኹም ኣለኹም። እቶም ሓደሽቲ፣ ብዙሓት ሓደሽቲ ሓዊስኩም ኣለኹም። I love it. Thank you, thank you to ሓበሻ ኤዱኬሽን ቻነል ሃይ ጌርኩማ፣ ኣብቲ ፌስቡክ ናተይ እውን ብዙሓት ፎሎወር። Thank you, thank you, thank you. Let's move forward. To me, I like to በቃ መምህር ንምዃን ወይ ከዓ ክምህር ስለ ዝደለኹ እምበር ኣሕዋት ካብዚ ንቢዝነስ ንገለ ኢለ ኣይኮንኩን ኣብ ስራሕ ዘለኹ። I just like everybody is እቲ ኣነ ዝሪኦ፣ እቲ ኣነ ዝፈልጦ፣ እቲ ኣነ ተምሃርኮ everybody ክመሃሮ ኣለዎ እዩ። ገለገለ ትፅሕፉለይ ያ ሳናቲም ክትኣረድኻ ገለ፣ man, stop. I have my own job. I'm okay, thanks God ማለት እዩ። So ኣብዚ ግዜ እዚ ኣብዚኣ ኮፍ ኢለ ዘውዕላ ኣነ ሰዓት ድዩ ገለ ነዚኣ ሰርች ክገብር፣ ኣብታ ስራሐይ እንተውዒለ ወይ ከዓ ስራሐይ እንተፍሪየ I have more than money ኣብኣ ዝረክብ ኣነ። I know that. So money ኣበይ ከም ዝረክብ I understand that. Please ናብኡ ዛ ፋር ኣይትኽዱ ኣሕዋት። Thank you. Let's educate ourselves, let's educate everybody together ማለት እዩ። ክረዲት ስኮር ንኣብነት ንስኻ ኮንሲደር ፌር ዝበሃል እዚ ኣዝዩ ትሑት እዩ። ካብ 580 ክሳብ 666 እንተሊካ ትሑት እዩ፣ ግን ክቡኻ ክእሉ እዮም። እንታይ እየን FHA፣ FHA ዝበሃል ናይ ሎን፣ ናይ ጋቨርንመንት ሎን ክትወሃብ ትኽእል ኣብ USA ማለት እዩ። ኪንኡ ካብ 670 ክሳብ 739 ከዓ ኮንሲደር ኣዝ ጉድ፣ ፅቡቅ እዩ፣ ማእከላይ ይብልዎ እዮም። The best is ኣብዚ እንተኮይኑ ልዕሊ 740 ክረዲት ስኮር ናትካ እንተኮይኑ። እዚ ክብል ከለኹ ግን ናይ ፈላለይ ኣብ ነናይ ዓዱ ይፈላለይ ኣሕዋት። እዚአን ሰለስተ ደረጃ ፍለይዎን ኢኹም። Fair, good and then very good ወይ ከዓ ኤክሰለንት ተልኩም እንድሕር ፈሊኹሞ ኣብ ክነግረኩም እዩ። ልዕሊ 800 እንተኮይኑ ከዓ the most best ever 840 እዩ ዝውዳእ ኣብ USA ንኣብነት ማለት እዩ። So እዚኣ ክትሕዝዋ ይደሊ። ክረዲት ስኮርኩም ኣገዳሲ እዩ። ነቲ ንስኹም ትኸድዎ መኪና በል፣ ገዛ በል፣ ክትካረ በል፣ ቢዝነስ ክትገዝእ በል፣ ዋላ እዚ ኩሉ እዚ ንምህሮ ኣብዚ ክላስ እዚ፣ እዚ እቲ ቀንዲ እዩ። ዋላ you know why 1 ሚልዮን ዋላ እንተሃለወካ that means cash, it's not worth ኢላ ካሽ ሂብካ ናይ 1 ሚልዮን ክትገዝኣ ተኾንካ። ኦኬ፣ ካሽ ሂብካ ናይ 1 ሚልዮን ገዚእካ እውን ክሬዲትካ እንድሕር ሕማቕ ኮይኑ ኢንሹራንስ የድልየካ፣ ካልእ የድልየካ፣ ካልእ የድልየካ፣ ነታ ቦታ ከማን you need still credit score. So treat like kids. ንደቅኻ ትፈቱ ዶ? ንስራሕካ ትፈቱ ዶ? Of course ደቁ ዘይፈቱ የለን። ክሬዲት ስኮርኩም ከም ደቅኹም ጌርኩም ኣፍቅርዎ። በቃ ልክዕ ከም ስድራኹም ከም ደቅኹም ጌርኩም ከተፍቅርዎ ኣለኩም። ናትኩም ወሳኒ እዩ ኣብዚ ዌስተርን ሃገራት ዘለኹም። So I need you to do assignment. ክሬዲት ስኮር ኣብ በብዓድኹም ቴክስት ግበሩለይ፣ እንታይ ይበሃል ስሙ ድዩ ካልእ ድዩ? ስለዚ ናብኡ እውን ገለ ክንኣቱ ኢና። So ኢምፖርታንት፣ ኣገዳሲት ናምበር ዋን የምፅያ ዘለኹ። ካልእ ንስኻ ፔይመንት ወይ ከዓ ዳውን ፔይመንት ዝበሃል ኣሎ። መቕድም ፔይመንት እዮም ኢሎም ኣብ ዝሓለፈ፣ መቕድም ፔይመንት እዮም ኢሎም፣ ብኸምኣ ክንከዳ ኢና። So መቕድም ፔይመንት ዝበሃል ወይ ከዓ ዳውን ፔይመንት ዝበሃል ንስኻ ነታ ገዛ፣ ብዛዕባ ገዛ ኢና ንዛረብ ዘለና፣ ነታ ገዛ ክትገዝእ እንድሕር ኮንካ ለሰይ ካብ 3 ክሳብ 20 ፐርሰንት ዳውን ፔይመንት ይሓቱኻ እዮም። 3 ክሳብ 20 ፐርሰንት። ሰለስተ ንኣብነት ኮንቨንሽናል ሎን ሰለስተ ክቡኻ ይኽእሉ እዮም። እንታይ እንተኾንካ ክሬዲት ስኮርካ ልዕሊ 740 እንድሕር ኮይኑ፣ እንደገና ከዓ እንታይ ኢሉካ ኢንካምካ ናትካ ዴብት ሬሾ ኢንካምካ ከዓ ሃይ እንድሕር ኮይኑ፣ እቲ ዴብት ሬሾ ዝበሃል ነቲ ዕዳ ክትከፍሎ ትኽእል። ለሰይ 100,000 እንድሕር ኣሊካ ኢንካም ንበል፣ ንስኻ ክሳብ ኦልሞስት 47 ፐርሰንት ናይዚ ገንዘብ እዚ፣ ናይዚ ገዛ እዚ፣ ናይዚ ኣታዊኻ እዚ ንገዛ ክትገዝእ ትኽእል ኢኻ። So ኳሊፋይ ኢኻ ማለት እዩ። ንኣብነት ክሳብ 40,000 ንበሎ፣ ክሳብ 40,000 ዶላር ዘሎ ኣታዊኻ ናብ ገዛ ይኸይድ። እዚኣ ናይ ዴብት ሬሾ ናይ ባዕሉ፣ እዚ እውን ክላስ በይኑ ሒዘ እየ ክመፅእ እየ ክደግማ። 100,000 ኣታዊ ኣለካ ንበሎ። ካብዚ 100,000 ከባቢ 40,000 ጥራሕ እዩ ንገዛ ኳሊፋይ ዝገብረካ ኢንካም። So ናይዚ 40,000 ን12 እንድሕር መቒልካዮ ክንደይ ክኸውን ዝኽእል? ናታ ክሳብኣ ጥራሕ ዘላ ሎን ኢኻ ክትወስድ ትኽእል። So this is how you can go ማለት እዩ። ሕጂ እንታይ እዩ ዝብለካ ዘሎ? ንስኻ ኢንካምካ መጀመርያ ኣታዊኻ ፅቡቅ ክኸውን ኣለዎ። ቁፅሪ ሓደ ክሬዲት ስኮር ናትካ፣ ቁፅሪ ክልተ ኣታዊኻ ኢንካም ናትካ ከዓ ፅቡቅ ክኸውን ኣለዎ። እቲ ኢንካምካ እዩ ወሳኒ ነቲ ትገዝኦ። እቲ ክሬዲት ስኮር ነቲ ኢንተረስት ይሕግዘካ፣ ነቲ ኣፕሩቭል፣ ነቲ ፕሮሰስ ሂስትሪ ናትካ ንፉዕ ኢኻ፣ ክትከፍል ትኽእል ኢኻ፣ ፀገም የብልካን ኢሎም ይሕግዙኻ። ድሕሪኡ ምስ መፅኻ ኣታዊኻ ከዓ፣ እቲ ኣታዊኻ ከዓ እንታይ ነቲ ሞርጌጅ ንክትከፍሎ ከዓ ኣገዳሲ እዩ። ክንደይ ኣታዊ ክህልወካ ኣሎ ብ100,000። Let me get my calculator from here. ብ100,000 ኣታዊኻ ንስኻ ካብተን 100,000 ኦልሞስት 40 ፐርሰንት ጥራሕ እየን ናብተን ሞርጌጅ ክኸዳ። እቲ ካልእ 60 ካብ ሚእቲ ናበይ እዩ? ናብ ወፃኢታትካ እዩ። እቲ 60 ካብ ሚእቲ ናብ ካልእካ እዩ። ናይ ሕክምናኻ በል፣ ናይ መግብኻ በል፣ ናይ ፉድካ በል፣ ናይ ኢንሹራንስካ በል፣ whatever ናብ ካልእ እዩ ዝኸይድ። So እቲ 40,000 ጥራሕ እዩ ናብ ሞርጌጅ ዝኸይድ። Then እንድሕር እቲ 40,000 መቒልካያ፣ እቲ 40,000 እንድሕር ን12 መቒልካያ ክንደይ እያ? ኦልሞስት 3,333። ኦኬ፣ ናይ 3,400 ሞርጌጅ ክትገዝእ ትኽእል። 3,400 ወርሓዊ ዝኽፈላ ገዛ ክትገዝእ ትኽእል። So እዚ ዴብት ኢን ሬሾ ዝበሃል ኣሎ፣ DTE፣ ከምፅኦ እየ ድሓን በይኑ ክላስ። ኦኬ፣ so ካብ 3 ክሳብ 20 ፐርሰንት ዳውን ፔይመንት ጌርካ then ሽዑ እታ ገዛ ክትውንና ትኽእል ኢኻ። ዓይነታት ሌንደርስ ወይ ከዓ እቲ ዲፔንድ ናትካ ታይፕ ኦፍ ሞርጌጅ እዩ ክብል ከለኹ ግን ንኣብነት ኮንቨክሽን ክንደይ ክሓቱኻ ክእሉ እዮም? 20 ፐርሰንት ዳውን ፔይመንት ክሓቱኻ ክእሉ እዮም። ምኽንያቱ እንድሕር እኹል ገንዘብ እንተዘይብልካ ኮይኑ ነቲ ገዛ ትወስዶ ዘለኻ ክትከፍሎ ትኽእል። ናይ 500,000 ገዛ እንድሕር ኣምፂኻ ንስኻሲ ኣብ ሰዓት እዚ 500,000 ሲ ክንደይ እያ ዘላ? 500,000 ሞርገጃ ብ3,400 ኣይትኸውንን እያ። So ብ100,000 ነዛ 5,000 ክትገዛ ኣይትኽእልን። So ሞርገጅ ናታ ክንደይ ትኸውን? እታ ናምበር ድሓር ኣብ መወዳእታ ክነእትዋ ኢና፣ ነዚኣ ክንመፃ ኢና። So ኮንቨክሽናል ሎን 20 ፐርሰንት ክሓቱኻ ክእሉ እዮም። 20 ፐርሰንት ናይዚ 500,000 ክሓቱኻ ክእሉ እዮም። Then እቲ 400 ሎን ክቡኻ ክእሉ ማለት። ንኣብነት like 100,000 ዳውን ፔይመንት ጌርካ እቲ 400 ሎን ይህቡኻ ማለት እዩ። ካብ ጃምቦ ሎን ዝበሃል ኣሎ። ጃምቦ ሎን እዚ ሞስትሊ፣ እዚ ጃምቦ ሎን ዝበሃል ልዕሊ 700፣ እንተዘይተጋግየ ልዕሊ 730,000 ሎን እንድሕር ትወስድ ኮንካ፣ ልዕሊ 730,000 ሎን ኣከባቢ ትወስድ እንድሕር ኮንካ እዚ ጃምቦ ሎን ጥራሕ ኢኻ ትወሃብ። ነዚ ኮንቨንሽናል ሎን ክትወሃብ ኣይትኽእልን። ገዛኻሲ ሃይ ሎን እንድሕር ኮይኑ፣ ሃይ ላይክ ክቡር ገዛ እንድሕር ትገዝእ ኣሊኻ ማለት እዩ። እታ ናምበር ዶንት ኮት ሚ፣ ኮት ኣይትግበሩኒ፣ ልዕሊ 700 ገለመለን እያ፣ ኣይረኣኽዋን ዘለኹ። ጃምቦ ሎን ይበሃል። ጃምቦ ሎን እንተኢሎምኹም ሲ ሃይ ዝኾነ ዋግኡ ገዛ እንድሕር ትገዝእ ኣሊኻ፣ እዞም ናይ ሚልዮንስ ናይ ገለ ገዛ ዝገዝኡ ጃምቦ ሎን እዩ ናቶም ክኸውን ዝኽእል ማለት እዩ። ኢላ ዳውን ፔይመንት ገይሮም ናብቲ ኮንቨንሽናል ሎን ናብቲ ታሕቲ እንተዘየውሪዶም ማለት እዩ። ጋቨርንመንት ባክድ ሎን ዝበሃል ኣሎ። እዚ ከዓ FHA፣ እዚ ፅቡቅ እዩ። እዚ ክሳብ 3.5 ፐርሰንት ዳውን ፔይመንት ክትገብር ትኽእል ኢኻ። That's the best። ራዮ ንስኻ እታ ገዛ ትገዝኣ እዚ በዛ ሎን እዚኣ እንድሕር ከይድካ 3.5 ዳውን ፔይመንት የድልየካ። ግን ነታ 500,000 ንብላ ዘለና ገዛ ሜክ ሹር እንታይ ክኾን ኣሎ ኢልናዮ፣ እቲ ናትካ ክረዲት ስኮር ፅቡቅ ክህልወካ ኣሎ። እቲ ኣታዊኻ፣ እተን ክልተ ኢምፖርታንት እየን። እቲ ኣታዊኻ ከዓ ንዕኡ ዘኽፍል ክህልወካ ኣሎ። ስለዚ ናይዚኣ 3.5 ፐርሰንት ጌርካ እንታይ ክትገብራ ትኽእል ኢኻ? ነዛ ገዛ ክትውንና ትኽእል ኢኻ። ግን ሜክ ሹር እንታይ ኢና ንብል ዘለና? ሜክ ሹር ኦልሞስት ላይክ 17 18,000 ዶላር የድልየካ ነዛ ገዛ እዚኣ ክትውንን ማለት እዩ። ግን ነቲ 17 18,000 ኣጉዲልካ ካብዚ እቲ 480,000 ንበሎ ደሓን፣ 480,000 ሎን ክቡኻ ከለዉ፣ ናይዚ 480,000 ሎን ክቡኻ ከለዉ እንታይ እዩ ከድልየካ ዘሎ? ፔይመንት ናቱ ኸ ደብት ሬሾ ኣለካ ድዩ? ፅቡቅ ፔይመንት ክትገብሮ ትኽእል ዲኻ? ምስዚ ሃይ ዘሎ ኢንተረስት ኸ ክትከፍሎ ትኽእል ዲኻ? This is a lot. By the way፣ ብዛዕባ ሪል ስቴት እንድሕር ተዛሪብና መዓት እንድዩ፣ ብዙሕ ክገፍሓኩም ይኽእሉ ኣሕዋት። I'm sorry. So let's try to squeeze ክገብራ እንደገና ቀስ ክብል ኣለኒ ነብሰይ እውን መስለኒ። So fixed rate mortgage ዝበሃል ኣሎ። I'm not really familiar with this, not really important, but this is important, this is important, this is important. Okay, adjustable rate mortgage ዝበሃል ኣሎ። Adjustable rate mortgage ከዓ ለሰይ ንስኻ ኣርም ብሎ እታ ሞርጌጅ ከዓ ናይ 30 ዓመት ፕላን ዋላ ይሃለዋ ኣነ ሓሙሽተ ተርም ክወስድ እየ ትብል፣ ኣርም ትበሃል። ሓሙሽተ ኣርም ክወስድ እየ። ናይ 5 ዓመት ጥራሕ ሬትካ ፊክስድ ይኸውን። ድሕሪ 5 ዓመት ነታ ገዛ ሪፋይናንስ ጌርካ ኸ ኣናዘር ከምኡ ኣርም ድኻ ትወስድ ዋላ ወይ ከዓ ፊክስድ ትኸይድ ኢኻ። እዚ ሞስትሊ ኣብ ኤውሮጳ ሃገራት ኣርም እዩ ሞርጌጆም፣ ከምዚኦም። So they don't give them ከም ናይ ዩኤስኤስ 30 ዓመት፣ 15 ዓመት ወይ ከምዚ ኣይህብዎም እዮም። ኣባና ኣብ ዩኤስኤስ ካብ 30 ዓመት ፊክስድ ሬት ክትገዝእ ትኽእል ኢኻ፣ ኮንቨንሽን ድዩ ዋላ FHA ማለት እዩ። ኣብ በዓል ኤውሮጳ ግን just adjustable rate mortgage. So 5 years ARM, 7 years ARM፣ ን5 ዓመት በታ ሸዓ ሳይን ዝገበርካዮ ኢንተረስት ሬት ትወስድ ወይ ን7 ዓመት በታ ሸዓ ዝፈረምካዮ ኢንተረስት ሬት ትወስድ። ድሕሪኡ ግን እንታይ ክትከውን ትኽእል እያ? ክትቅየር እያ፣ ዲፐንድ ናይቲ ሽዑ ዝመፅእ ማለት እዩ። So variable interest እያ ክትከውን። So እዚ ካልእ ታይፕ ኦፍ ሞርጌጅ ወይ ከዓ ለንደር እዩ ማለት እዩ። ኣብ በብዓዱ ግን ይፈላለዩ፣ ስም ኣለዎ ማለት እዩ። ሳልሰይቲ ነጥቢ ኢንካም ናትካ። ኢንካምካ ከም ወይ ዝበልናዮ ፅቡቅ ኢንካም ክህልወካ ኣሎ። ብሕልፊ ፕላን እንተሊካ፣ ለሰይ ንዓመት ኣነ ፕላን ይህልወኒ። ኦኬ፣ ንዓመት እንድሕር ክገዝእ ኣነ መደብ ኣለኒ፣ ሎሚ ዓመት ታክስ ናይ 2 ዓመት፣ 2 ዓመት፣ 2 ዓመት ታክስ ሪተርን ይሓቱኻ እዮም። ናይተን 2 ዓመት ዘለዋ ፅፉፋት ታክስ ሪተርን ክኾን ኣለዋ። ብዝተኻእለ መጠን ወፃኢታት ናተይ እንድሕር ኣለኒ፣ ሞር ወፃኢታት እንድሕር ኣብቲ ታክሲ ዲዳክት ትገብረሉ እየ ከጉድሎ ክኽእል ኣለኒ። ምክንያቱ ሃይ ዝኾነ ኢንካም ከርኢ ኣለኒ ኣነ። ኣይትፍርሑ ታክስ ምኽፋል ኣሕዋተይ። ንስኻ ኣብ ዕብየት እንድሕር ኣሊኻ ክትፈርሀን ዘይግባኣካ ታክስ ምኽፋል ሓደ መጀመርያ። Don't scare፣ ኣይትፍራሕ ታክስ ምኽፋል። ኣብ ምዕባለ እንድሕር ኣሊኻ፣ ኣብ ቢዝነስ እንድሕር ኣሊኻ፣ ኣብ ናይ ለውጢ ፋይናንስ እንድሕር ኣሊኻ፣ so ኣብዚታት ይሕዘካ እዩ ብጣዕሚ ታክስ። እንድሕር ኢንካም ንስኻ ስለሰይ ኢንካምካ 200,000 ኣብ ዓመት ኢንካም ገይረ ኢልካ ከተርኢ እንዳኸኣልካ ከለኻ ኣጓዳዲልካ ኣመሳሲልካ ናብ 100,000 እንድሕር ዳውን ፔይመንት ናብ 150 እንድሕር ጌርካዮ ብዙሕ ነገር ከተሰኻ። ሓደ መጀመርያ IRS ዝበሃሉ ህዝቢ ኣለዉ። If they find out this መወዳእታ ክሳብ ጀል ክትከይድ ትኽእል ኣብ ናይ ጋቨርንመንት ምትላል። እዚ ሓደ። ካልኣይ ነገር ከዓ ንስኻ ኣብ ትወስዶ ገዛ እንድሕር ሓሲብካ ድዩ ካልእ ቢዝነስ እንድሕር ሓሲብካ ድዩ፣ በቃ ኣብዚ ላይፍካ ኤንድ ትገብር ኣለኻ። ንክንደይ ኢኻ ንስኻ ትኸፍል? ናትካ ታክስ ብሬክ ክንደይ? Maybe 25% ክኸውን ይኽእል እዩ ታክስ ብሬክ። 25 ክብል ከለኹ ኩሉ ናይዚ 200 25 ኣይኮነን። Maybe 10,000 ኢንካምካ ከም ኖርማል ከም ሰብ 10% ኣለዋ። ካብኡ ብሬክዳውን እንዳገበረ እዩ ዝኸይድ ማለት እዩ። So ብዙሕ ኣይኮነን፣ ብዙሕ እውን ሴቭ ኣይትገብርና። ባይዘ ካብ ወርሒ 1 ክሳብ ወርሒ 4 ዘሎ ብዛዕባ ታክስ ክምህር እየ። እቲ ብሬክዳውን ኣብዚ ብዙሕ ኮንፊዝ ዝገብሮ እዩ ንሰብ ማለት እዩ። ብዛዕባ ታክሲ ኣብዚ ኩሉ እንታይ እቲ ብሬክዳውን ክምህሮ እየ ድሓን። ስለዚ ሜክ ሹር ንስኻ እንድሕር ንዓመታ ክትገዝእ እቲ ፕላን ኣሊካ ከለኻ ብዝተኻእለ መጠን ሎሚ ዓመት ኢንካምካ ሃይ ክትገብሮ ኣለካ። ናይዚ 2 ዓመት እንታይ ግበር? ለሰይ ኡበር እንድሕር ዘይዝውር ኮንካ ኡበር ወስኽ። ሓደ ስራሕ ጥራይ እንተዘይኮነ ተመራፂ እዩ። ስለዚ ኳሊፋይ ንክትከውን ነቲ ገዛ፣ ድሕሪ ገዛ ምስ ገዛእካ it's okay as long as ነታ ትኽፈላ፣ ነታ ወርሓዊ ትኸፍላ ፔይመንት ናትካ ጥራሕ ስትሬት ትኹን፣ ፅቡቕቲ ትኹን፣ መምሰለካ ዝኾነ ዲፎልት ካይተርኢ ጥራሕ እምበር ሽግር የለን። ክልተ ስራሕ እንድሕር ነይሩካ ክትገድፎ ትኽእል ኢኻ። ስለምንታይ ገዲፍካዮ ዝብለካ ሰብ ዋላ ሓደ የለን። So plan is plan. Do you want to buy a home next year? Then work hard this year. Like እንታይ ዓይነት፣ ክንደይ ዓይነት? Do you want one job or two job? Go two job. So ክልተ ስራሕ ክህልወካ ኣሎ። Then don't scare to pay tax. ሓደ እንድሕር ናይ ጋቨርንመንት ሓገዝ ገለ መለሊካ just get out from it. It's not gonna help፣ ኣይገብረካን እዩ። እዚ ብምሉኡ እዚ ጠቕላላ ኣይሕግዘካን እዩ። ነቲ ገዛ እንድሕር ክትገዝእ ትደሊ ኣሊኻ ብኡታት ተታሊልካ ተቢልካ ክትመፅእ፣ I know ሳይን ኣሎ፣ ኮሳይን ኣሎ፣ ኮባሮ ዝበሃል ኣሎ። ሓገዝቲ ክትረክብ ትኽእል ኢኻ። ካዝንካ ድዩ፣ ሓውኻ ድዩ፣ ሓወቦኻ ድዩ፣ ንሶም ክፍርሙልካ ይኽእሉ እዮም ገለ መለ። It's kind of complicated እዩ ኣብዚ። ስለዚ ሜክ ሹር ባዕልኻ ክትገብሮ ፈትን። እዚ ጥራሕ ሰዓት 2 ሰዓት ሌክቸር ናይ በይኑ እዩ ኣሕዋት። So ኢንካምካ ፅቡቕ ኢንካም ክህሉ ኣለዎ። ኣትሊስት ኣብቲ ሓደ ካምፓኒ ናይ 2 ዓመት ክትሰርሕ ኣለካ ሚኒማም እዩ፣ ብውሕድ ማለት እዩ። ስለዚ ካብኣ ኢኻ ኳሊፋይ ትገብር። ለሰይ እንድሕር ንስኻ ታክሲ ትዝውር ነርካ ኣብዚ ዓመት እዚ ንበሎ፣ ንዓመታ እንድሕር ፕላን ኣለካ ኮይኑ ገዛ ክትገዝእ፣ ኦኬ፣ ታክሲ ምግዛእ፣ ታክሲ ምዝዋር ኣቋሪፅካዮ ቀጥታ ናብዚ ከይድካ ንዓመታ ስራሕ ክጅምር፣ ታክሲ ምዝዋር ኣቋሪፅካዮስ ካልእ ስራሕ እንድሕር ጀሚርካ፣ no, they are not qualify you። ኳሊፋይ ኣይገብሩኻን። As long as ንስኻ ኳሊፋይ ትገብሮ ኣሎ፣ መጀመርያ ኮሌጅ ትምረቕ፣ ነርስ ትኸውን፣ RN ትኸውን። RN ኮንካ ኮሌጅ ምስ ወድእ ምስ ኣበልካ the next day ስራሕ እንተጀሚርካ ናይ ወርሒ ናይ 2 ወርሒ እዚ ኳሊፋይ ኢኻ፣ ፀገም የብልካ። እቲ ኣብ ኮሌጅ ዝነበርካዮ ይሕሰበልካ እዩ። ኪንኡ ግን ስራሕ እንድሕር ቀይርካ ኣብ መንጎ፣ no፣ ኳሊፋይ ኣይገብሩኻን እዮም። ተጠንቀቕ። እታ ፕላንካ ሕዛ፣ ሚኒማም 2 ዓመት ኣብኣ ክትህሎ። ወላ ቢዝነስ፣ let me tell you this፣ ዋላ ንስኻ ታክሲ ዝውር ነርካ ቢዝነስ፣ ዋላ ኣብዚ ግዜ ናይ ሚሊየንስ ኦፍ ሚሊየን ግሮስ ዘለዋ ዋላ ቢዝነስ ግዛእ፣ still you need እታ ስታቢሊቲ የድልየካ እዩ። ክትፀንሕ ክትክእል ኣለካ። Oh yeah, somehow ብዙሕ like ራን ኦፍ ኣሎ፣ ብዙሕ ተታሊልካ ብዝኾነ መንገድታት ክህልወካ ክእል እዩ። መንገድታት ኣሎ፣ always always there is a way ማለት እዩ። So maybe እቲ ቢዝነስካ ናቱ ያ P&L ወይ ከዓ ባላንስ ሺት ፅቡቅ ኣርኢኻ፣ ኣነ ናይ 6 ወርሒ ክንዲዚ ኢንካም ኣለኒ፣ እዚ ጋራንተሪ ከምዚ ኣለኒ፣ ክንዲዚ ካሽ ፍሎው ኣለኒ ኢልካ there is a way ክትከይድ ትኽእል ኢኻ። ኣብኡ ቀስ ኢልና ክንመፅእ ኢና፣ ግን ሴፍ ኣይኮነን። እስና ውሕስነት ዝበሃል የብሉ። So to be stick in that job where you are, to be stuck እታ ትፈትዋ ስራሕ፣ እታ ትፈልጣ ስራሕ ኣብኣ ክትህሉ ኣለካ ማለት እዩ። So እንታይ ኢና ኢልና? ክረዲት ስኮርካ ኢልና ቁፅሪ 1። ካብኡ እንታይ እዩ ተባሂሉ? ሽዑ ዳውን ፔይመንትካ እንታይ ይመስልና፣ ሽዑ ኢንካምካ እንታይ ኢልና፣ ድሕሪኡ ናበይ ኢኻ ክትከስብ? እቲ ባንከር ወይ ከዓ ኦፊሰር ወይ ከዓ ለንደር፣ እዚ ኩሉ ሰለስቲኡ the same name እዩ። ባንከር፣ ኦፊሰር ወይ ለንደር። ኣብቲ ባንክኻ ትኸዶ ዘለኻ ባንኪ ወይ ከዓ ትጥቀመሉ ዘለኻ ባንኪ ኣብኡ ሕተቶም። ኣነ ነዚኣ ኩሉ ሻዕ ክምህር ከለኹ ሪኮመንድ ኣይገብርን። Don't go in one bank. ኦፊሰር፣ ለንደርስ ኣለዎም፣ ናይ ባዕሎም ኦፊስ ዘለዎም እዞም ሰባት እዚኣቶም። ባንከር ተኮይኑ ኣብቲ ውሽጢ ባንከር ኮይኑ ኣየናይ እቲ ናይ ሞርጌጅ ባንከር ኢልካ ክትሓቶም ትኽእል ኢኻ። ለሰይ እንድሕር ኪ ባንክ ትኸይድ ኮንካ ኣብ ኪ ባንክ ክትብሎም ትኽእል፣ ወይ ከዓ ኣሜሪካን ባንክ እንድሕር ከይዱ ኣብ ኣሜሪካ ባንክ ኣየናይ ናይ ለንደር ናይ ሞርጌጅ ኦፊሰር ትብሎም ክነግሩኻ ክእሉ እዮም። ናቶም ኳሊፋይ ጥራሕ ክበካ፣ ናይታ ሓንቲ ገዛ ጥራሕ ክበካ፣ ናይቶም ካምፓኒ ናይ ባዕሎም ጥራሕ ክበካ። If you go lenders ናይ ባዕሎም ኦፊስ ዝኸፈቱ በይኖም እንድሕር ከይድካ they will go like 30 40 ክሳብ 100 ይኾን ሞርጌጅ እዮም ካምፓኒታት እዮም ክደልዩልካ ዝኽእሉ with one pull payment, with one credit pull። ኣብ ሓንቲ ክረዲት ፑል ናብ ብዙሕ ኣፕላይ ክገብሩልካ ክእሉ እዮም። So I personal recommend you guys to go lenders, different office ዘለዎም። Don't go to your own banks. So ናይ ባዕልኻ ባንክ ክትከይድ ትኽእል ኢኻ። እንታይ ግን እስኻ ውሕዝ ዝኾነ ኢንካም ተሊካ፣ ምስኦም ፅቡቅ ሪሌሽንሽፕ ተሊካ፣ እንደገና ኢንተረስቶም እውን very ፅቡቅ እንድሕር ኮይኑ፣ ትፈልጦ እንድሕር ኮንካ፣ ኣማራፂ ተሊካ that's okay። ኪንኡ ግን ኢንተረስት ከዓ እቲ፣ ሶሪ፣ እቲ ኢንካምካ ቁሩብ ውሕድ ዝበለ ክኸውን ይኽእል እዩ። ክረዲት ስኮርካ እውን ፅቡቅ ዘየተኣማመነካ ክኸውን ይኽእል እዩ። So እቶም ባንከር፣ እቶም ሓንቲ ባንኪ ሃርድ እዮም ንክግቡኻ፣ ብጣዕሚ እዮም ሃርድ። እቶም ካልእ ፍልይ ዝበሉ ኦፊሰር ግን፣ ለንደርስ ግን they have flexibility ኣለዎም። ገሊኦም ነቲ ናትካ ኣፕሩቭድ ዝብሎ ወይ ከዓ ዝወስዱልካ ብዙሓት ኣለዉ። ካብኦም ከይድካ እንታይ ተምፅእ? እዛ ሌተር እዚኣ get pre approved letter ትበሃል ኣላ። እዛ ሌተር እዚኣ ከተድልየካ። Letter pre-approved። እዛ pre-approved letter ምስ ሓዝካ then ነቲ እዚኣ ምስ ሓዝካ ናበይ ኢኻ ክትከይድ? ሽዑ እዛ letter እዚኣ ትሕዛ። እንታይ እያ ትብል እዛ letter እዚኣ? Let me explain። እዚኣ loan ንደስ በለ ክሳብ ክንድዚ ይኸውን ዋጋ፣ ክሳብ 500,000 ይኸውን ገዛ ክገዝእ ይኽእል ኢሎም approved ይብኻ። Then letter ኣለካ እዚኣ ትብል። ንሕና እቲ process ዳ ጀምርዎ እምበር ክሳብ 500,000 ክንቦ ኢና ኢሎም እቶም ተዳልያ ትመፀካ። ካብኡ እንታይ ኢኻ ትኽእል? House hunt እዮም ዝብልዎ ኣብዚ ዓዲ። So house hunt ማለት ናብ ገዛ ምድላይ ጀምር። ናብዚኣ ከምፅያ ናብ broker፣ እዚኣ ቅድማ እዚኣ ክትከውን ኣለዋ። Broker ብዝተመርፀ ብዝተኻእለ መጠን please use ናይ ባዕልኻ ናይቲ ገዛ ዝሸጣ ዘሎ ዘይኮነስ ናይ ባዕልኻ broker፣ ብዝተኻእለ መጠን ሓበሻ ትግርኛ ዝዛረብ። They will help you a lot ብጣዕሚ። So ኩሉ እቲ ሚስጥር ይፈልጦ እዩ ብቋንቋኻ፣ ብትፈልጦ ቋንቋ ብትፈልጦ እዩ ዝምር ሰብ እዚ broker። ምክንያቱ ንስኻ ኣይትኸፍሎን ኢኻ፣ ንዓኻ እዩ ዝሰርሕ፣ ንስኻ ኢኻ hire ጌርካዮ። So ንስኻ ስለ ዘይትኸፍሎ ንዓኻ ስለ ዝሰርሕ እሶም እዮም ዝኸፍልዎ። እታ ገዛ እቶም ሸየጢ እዮም ዝኸፍልዎ ብሰዓት። ንስኻ ገዛ ኢኻ ማለት እዩ። ሸያጢ ክትከውን ከለኻ ክንመፅእ ኢና ድሓን። ሸያጢ ከዓ ምስ broker ከመይ ጌርካ communicate ትገብር ክንመፅእ ኢና። ግን ንስኻ ስለ ዝኾንካ ኣብ ሰዓት እዚ ብጣዕሚ እዩ ንዓኻ treat ዝገብረካ። እና ክትገርፎ ትኽእል ኢኻ ንስኻ፣ right? እሱ ክኽፈል እንድሕር ኮይኑ ንስኻ እንተሒዙካ እንተኸይዱ ናብታ ገዛ እዩ ክኽፈል ዝኽእል ሰብ እዚ። So ንዓኻ ብጣዕሚ እዩ ዝሰርሕ። They are be honest እዮም ኣብዚ። Friend ኹን። እንደገና ኩሉ ሻዕ ዝብሎ እዩ፣ broker ናይ ባዕልኻ፣ accountant ናይ ባዕልኻ፣ ዝኾነ lawyers ናይ ባዕልኻ፣ እዚኦም ነገራት እዚኣቶም please treat them like ከምታ credit score treat ግበርዎም like your son ዝበልኩ፣ treat them like your friends and brothers. Be friend with them. ክላ ግደፈና እንዳበልካ ምስዚ እንድሕር ትበኣስ ኮንካ ምስ broker ካ ምስ ገለኻ፣ if there is a deal, wedge deal ብሎ ብዛ ዓዲ፣ if there is a deal፣ ፅቡቅ deal፣ ብሕልፊ ኣብ business እንድሕር ኣለኻ ኮንካ ፅቡቅ deal እንድሕር ኮይኑ ናባኻ ይድውለልካኒ። There is another good person ናብ ካሊእ ይኽቦ። So make sure be nice with them. So ሓበሻ ተጠቀሙ please። ቋንቋኻ ሎሚ ኩሉ እዩ ኣለኻ everywhere፣ bankers, officers ሓበሻ ኣለዉ፣ ካልእ ኩሉ ነገርስ ኣለዎ። So special broker, use ሓበሻ special broker። So እንታይ ኣብኡ ኣሎ ውሽጢ ገዛ ኣብቲ inspect ምስ ገበርካ mold ዶ ካልእ ካልእ ኣሎ፣ ኩሉ እቲ ገዛ እቲ price እቲ ዋግኡ እቲ ገለ ኩሉ ነገር እዚ ክሕግዘካ ይኽእል እዩ ማለት እዩ። So እንታይ ኢና ኣለና? እታ pre approve letter ምስ ወፅካ ምስ broker ካ ተታሒዝካ እዚ ኣለሃኒ ክሳብ ክንዲ እዚኣ ዋጋ ኣነ ገዛ ክገዝእ ይኽእል እየ ክሳብ 500,000 ኢኻ ትብሎ ዘለኻ። Then ንስኹም ተታሒዝኩም ከይድኩም ንስኻን broker ካን ገዛ hunt ትገብሩ፣ ሽዑ ክትደልዩ ክጅምሩ ኢኹም ገዛ። እንታይ ኢኻ ተድልዮ ኣብዚ? Make sure ኣበይናይ location የድልየካ፣ ኣበይናይ area የድልየካ፣ safety ውሕስነት ኣለዎ ድዩ፣ ቤት ትምህርቲ ንደቅኻ ድዩ ካልእ ካልእ ኣለዎ ድዩ፣ property tax እንታይ ይመስል? ንኣብነት property tax ይፈላለዩ ካብ ከተማ ናብ ከተማ ጥራሕ ዘይኮነ ዋላ ካብ zip code ናብ zip code። ኣነ ዘለኹ zip code ን ካባይ ርሕቕ ኢላ ዘላ zip code ን ሕጂ ይፈላለዩ ማለት እዩ። Then bedrooms፣ ክንደይ bedroom ዘለካ? Minimum ሰለስተ bedroom ክኸውን ኣለዎ ገዛ please ኣሕዋት። ምክንያቱ ሰለስተ bedroom እንደገና ክልተ bathroom፣ ክልተ ሽቓቕ፣ ሰለስተ ክፍሊ ክልተ ሽቓቕ minimum ክህልወካ ተገዳሲ house ተኮይኑ። I'm not talking about condo ወይ ከዓ condo ይኮንኩም ዝዛረብ ዘሎ፣ house ድሕር ኮይኑ ተመራፂ ማለት እዩ። Condo እንድሕር ኮይኑ ግን it's okay. Then መዓስ ተሃኒፃ፣ built ክንደይ ገራ፣ why they are selling፣ ስለምንታይ ከታ ገዛ ይሸጥዋ ኣለዉ? Just ኩሉ እዚታት ኣፅኒዕካ ምስ broker ካ ኩሉ ሕቶ ክምልስ እዩ። ናይ በይኑ lecture እውን ኣለዎ እዚ ማለት። Then ሽዑ ናብዚኣ ክመፅእ እየ። ንስኻ make sure እዚኣ consider all these costs፣ እዞም cost ንብሎም ዘለና ምስኡ ትኸይድ ምስቲ ገዛ። Property tax ኣለካ፣ ክንደይ እዩ ናይቲ property tax ናይቲ area? Property tax ናይ ግብሪ መንግስቲ ዝኽፈል ኣብ ዓመት ኣብ ዓመት ትኸፍሎ እዩ። ክልተ ግዜ ብዓመት ትኸፍል፣ ወርሒ 2ን ወርሒ 6ን ክልተ payment ትገብሮ። ተተኻኢሉ እዚ ገንዘብ እዚ please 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 mortgage ትገዝኡ ምስቲ mortgage ክንገብሩ ባዕሎም እቶም mortgage company ይኽፈልዎም፣ ባዕሎም ይኽፈልዎም። ንስኻ ንዕኦም ምስ ወርሓዊ ግበር። እንታይ እየ ክብል ዘለኹ? Somehow የለን፣ ቋንቋ የብልናን፣ ክእለት የብልናን፣ management የብልናን። እንድሕር እዚ property tax ን3 ዓመት ክንከፍሎ ተዘይክእልና፣ እንድሕር ረሲዕናዮ ወይ እውን እንድሕር ጠፊእና whatever እንድሕር ኮይና፣ ኣብ ገዛኻ ከለኻ ከፊልካ ከለኻ ገዛኻ ክሸጥዋ። I'm telling you፣ ኣብ እንደ ከፊልካ ከለኻ ናይ መንግስቲ ነገር እንድሕር ኮይኑ ገዛኻ ክሸጥዋ፣ get out ክብሉኻ እዮም። So make sure property tax ኻ ምስኦም and then insurance እውን ምስኦም። Don't be headache, no headache ኣይትፍጠር ናይ ባዕልኻ ማለት እዩ። እዚ ኩሉ ኣርባዕተ እዩ። Insurance፣ property tax፣ interest and principal ናይ ግድን ምስኦም እያ። እዚአን ክልቲአን ምስአን ሓዊስካ PIPI ዝበሃላ ኣብ mortgage ካ እዚአን ይሃሉ። ተን ዓንተቦ 3,500 ዝበልናየን ዶላር ኣከባቢ ማለት እዩ። So ኩሉ ሻዕ PIPI። እዚ እንታይ እዩ? Principal, interest, property tax, insurance። ክትቀያይርዎ ትኽእሉ ኢኹም ከም ጥዕመኩም። So ኣብዚ PMI ዝበሃል ኣሎ። PMI እንታይ እዩ ዘሎ? PMI እንድሕር ነታ ገዛ ኣብ ገለ down payment፣ እቲ መቕድሚ payment ትሕቲ less than 20% እንድሕር ጌርካላ፣ mostly እቲ private mortgage insurance ማለት እያ። Private mortgage insurance ነቲ mortgage እንድሕር ንስኻ ክትከፍሎም እንተዘይክእልካ፣ እቶም mortgage ካሲ insurance ከዓ ይገብሩልካ ንዓኻ። እዚ almost ናይ 100 ቅርሺ ኣሎ፣ ናይ 200፣ around ናይ ሓደ 600,000 ዋጋኣ ገዛ around 100 ቅርሺ ኣብ ወርሒ ኣለካ። እዚ PMI ግን ከተውፅኦ ትኽእልካ። እቲ ንስኻ ሓደ እቲ ገዛኻ እንድሕር value ፅቡቅ ገይሩ፣ asset ወይ ከዓ equity ወይ ከዓ ፅቡቅ ዝኾነ value ክሳብ 20% እንድሕር equity ኣሊካ፣ ነዚ PMI you can just cancel it right away። ገሊኡ right away without refinance ክትገብሮ ትኽእልካ። ገሊኡ ከዓ refinance ዝሓተካ መስርሕ ኣሎ። ንኣብነት conviction ኣሎ እንድሕር ትጥቀም ኣሊኻ፣ you don't need it። 150 ቅርሺ ጥራሕ ኢኻ ትኸፍል። 150 ቅርሺ ነታ ገዛይ value ገይራ እያ፣ asset ገይራ እያ፣ ወይ ከዓ ገይራ ኣላ ክሳብ 20% ልዕሊኡን ዝያዳ ገይራ ሃለይ ኣላ። ስለዚ መፂኹም ትብሎም፣ መፂኡ ሓደ appraisal ዝገብራ መፅእ፣ appraise ዝገብራ 150 ቻርጅ ዝገብረካ፣ on average ማለት 150 ሰንት። ሽዑ ኣብ ወርሒ ክልተ ወርሒ PMI ካ out ኮይኑ ኣሎ፣ cancel ጌርና ኣለና ብለካ፣ happy። ወይ ከዓ ነዊሕ ምስ ከድካ ባዕሉ ባዕሉ ኣውቶማቲክ ክኸይድ። ባዕሉ ኣውቶማቲክ ዝኸይድ ክንደይ መሲልኩም? 78 ኣከባቢ percent ownership ክህልወካ ከሎ ናይታ ገዛ። Owner ክብል ከለኩስ asset ክህልወካ ከሎ ኣብቲ ገዛ 78 ይኸውን። One like let's say ናይቲ ገዛ paid off ድሕር ጌርካ እዚ mortgage ማለት ባዕሉ ኣውቶማቲክ ክወፅእ ይኽእል ማለት። So different class እዩ፣ በይኑ ባዕሉ ዝመፅእ እዩ። ድሓን like ሎሚ ንምትሓዝ እዩ እምበር ኣብ ዝሓለፈ እውን ገሊፅና ኢና። So go to mortgage calculator ብለና ኣሎ። So ናብቲ mortgage calculator ከሪኦኩም እየ። እቲ እንታይ እዩ፣ እተን ኩለን PIPI ዝበሃላ ናብአን ከምፅእ እየ። Broker ከድና ኢና። ድሕና መወዳእታ ክመፅእ by the way። Okay, submit an offer። ስለዚ ኩሉ ወዲእና ኣለና። ምስቲ broker ካ ተንቀሳቂስካ ኣለኻ፣ ምስኡ ከይድካ ናይ 500,000 ሒዝካ ወረቀት ከይድካ ኣለኻ፣ ገዛ ረኺብኩም ኣለኹም፣ ኩሉ መሪፅኩም ኣሎ፣ ኮሽና ገላ ርኢኻ። ስለዚ ንስኻ offer ጌርካ ኣለኻ 500,000፣ ስጋብ 500,000 ስለ ዘለካ እታ ገዛ whatever ብኩሉ መሪፅካ ኣለኻ፣ offer ጌርካ ኣለኻ። Offer ማለት ኣነ ክንዲ እዚ ክገዝኣ እየ ትብሎም እታ ገዛ። Let's say 450 ክገዝኣ ንበላ። Yeah, 450 እቲ ባዕሉ እቲ broker ካ የዳልወልካ letters የዳልው ኩሉ ኣለዎ፣ ክሳብ ሓሙሽተ ሽዱሽተ page ይኸውን። እዚ contract ይበሃል ወይ ከዓ contract agreement ወይ ከዓ purchase agreement ትብሎ፣ whatever ንሱ ኩሉ ፅሒፉ ኣሎ። ብምሉእ ሰዶ ፅሒፍ ኣቢሉ ናተይ client ክገዝኣ ይደሊ ነዛ ገዛ ብክንድዚ ክንድዚ ክንድዚ price ኢሉ ኩሉ ነገር ብለካ። Make sure ኣብቲ purchase agreement ወይ ከዓ ኣብቲ contract እሱ contingency ዝበሃል ኣሎ። Contingency ምናልባት ንስኻ ገለ ነገር እንድሕር ኮንካ ከተውፅኣሉ ትኽእል መልክዐት ክህሉ ኣብ መንጎ ዘይክትፈትሖ ትኽእል ኢኻ። So earnest money ዝበሃል ኣሎ። እቲ ዕርቡን ዝኽፈል ገንዘብ ኣሎ። እቲ ዕርቡን ከዓ 5,000 ድዩ 10,000፣ ብዝተኻእለ መጠን እቲ ዕርቡን ትኸፍሎ ውሕድ ግበሮ። እንታይ እዩ ዝብል ዘለኹ? ኣብ መንጎ ነታ ገዛ ዘይክትፈትዋ ትኽእል ኢኻ። ብ reason ዘይኮነ without reason። ባንኪ ኣብዮምኻ እንተኮይኑ ፀገም የብልካን። ንስኻ ግን ኣብ መንጎ ክትፀልኦ ትኽእል። ብድሓር ዘየፅናዕካዮ ቀዲምካ እቲ ቦታ፣ እቲ area፣ እቲ location ከተፅንዕ ትኽእል። ስለዚ don't lose እቲ earnest money 5,000 ድዩ ዋላ ልዕሊኡ እንድሕር ኮይኑ ክትከስሮ ትኽእል ኢኻ። ክትከስሮ ዘይትኽእል contingency ኣሎ። ምናልባት ባንኪ no finalize ንገብረልካ ይንኽእል ኢና ነዚ loan እዚ approve ክብሉካ እንድሕር ኮይኖም yes። ካልእ ኣብቲ offer ዝሃብካዮ ንስኻ ስምምዕ እንድሕር ተዘይተሰማሚዕኩም ኣነ በዚ ኣይሸጠልካን እንተልካ yes። ካልእ እውን ምፅጋን እንድሕር ዘድልዮ ኮይኑ እቲ ገዛ እንድሕር ክፅግኖ ፀግኖ እንተልካዮ ኣይፅግኖን እንተልካዮ yes, you can out። ካልእ እውን ብናቱ fault ናይቲ ሰብኣይ እውን እንድሕር ክትወፅእ ደሊኻ ብናቱ fault ብዝገበሮ በቲ ሸያጣ እየ ዝብል ዘለኹ ከዓ yes, you can have earnest money ናትካ ወይ ከዓ ዕርቡንካ ሒዝካ ክትወፅእ ትኽእል ኢኻ። ግን ኣብዚ ተመሊስካ ክትከሶ ትኽእል ኢኻ ነዚ። ንስኻ እዚ ኩሉ እንዳኸድካ ብዘይ ገለ ነገር ንዓኻ ከሕድገካ እንድሕር ኩሉ agreement ገይሩ እቲ purchase agreement እንድሕር ፅሒፍካ ከይድካ ወዲእካ ከይድካ እንድሕር in the meantime እንድሕር ኣይሸጠልካን ወይ ከዓ ኣይበለልካን you can sue him፣ ክትከሶ ትኽእል ኢኻ። Yes, of course ክትከሶ ትኽእል ኢኻ። ምክንያቱ ግዜን time ን earnest money ኣብኡ ኮፍ ኢሉ ክንድዚ ክንድዚ ጌርና ኣጥፊኤልካ ክትከሶ ትኽእል ኢኻ። He's gonna pay you back the earnest money ማለት እዩ። ንሱ ባዕሉ ካብ ጅቡ ክኸፍለካ ይኽእል እዩ። So you know, it's a little bit unusual ኣይኮነን usual። It does happens። Personal ኣብ business ከምኡ ኣጋጢሙ we just sue them and then we got money፣ ገንዘብ ረኺብና ማለት እዩ። So negotiation ስምምዕ እዚ እንታይ እዩ ዝበሃል? ከመይ ጌርካ ክትሰማማዕ? ንስኻ don't scare። ንስኻ እታ 450 ኢልናያ ዘለና፣ hey my friend፣ ነቲ ምስቲ ብሮከርካ ኮንካ ኣነ ብላ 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 ሓወይ፣ ባጀተይ 450 እዩ። 450 እንታ ገዛ ክህበኒ ይኽእል ዶ? Please and thank you። ኣነ ባጀተይ ክሳብ 450 እዩ፣ 450። ኣይትፍራሕ። ወላ 600 ሽሕ እንድሕር ኣላ ኮይና እታ ገዛ ኣይትፍራሕ። Why do you scare to say that? ገሊኦም ቢዝነስ ሰብ እንድሕር ኮይኑ ወይ እውን ስማርት ተኮይኑ፣ ዋል እዚ ትብሎ ዘለካ ቁሩብ ትሒትን ኣሎ። ኣነ ገዛይ ክንድዚ ክንድዚ ውፅኤላ እየ፣ ከምዚ ከምዚ ገይረላ እየ፣ ከምዚ ከምዚ ኢለላ እየ። ግን ኣነ ካውንተር ኦፈር ዝበሃል ኣሎ። ካውንተር ኦፈር ክንድዚ ክብለካ ይኽእል እዩ። Like maybe 550 ክብለካ ይኽእል እዩ። So yeah, you are coming down. Don't say like okay ትበሎ right away። Especially ኣብዚ ግዜ እዚ፣ ኣብዚ ግዜ እዚ እቲ ናይ ዛሕልታት ኣሎ። እንታይ እዩ ዘሎ? ዳርጋ ገዛሲ ዋላ ንዕኡ ምስኡ ኔጎሽዬሽን ጌርካ እንድሕር ኣቢኻዮስ ኣብ ካልእ ክትረክብ ትኽእል። That's why እንታይ ኮይኑ ይሸጥ ኣሎ ዝብል ሕቶ ክትምልሳ ዘለካ፣ ክትፈልጦ ኣለካ። Why he is selling it? ገንዘብ ድልዎ ተሸጊሩ ድዩ? ሙቭ ድዩ ክገብር ካብዛ ዓዲ ድዩ? ክንደይ ኣኸ ገይራ ኣብ ማርኬት እታ ገዛ? 45 መዓልቲ፣ 30 መዓልቲ፣ 2 ወርሒ፣ whatever። ሕጂ ንስኻ ኣለካ ቤታ ብሕልፊ ነዊሕ ግዜ ዝገበረት እንድሕር ኣብቲ ኦንላይን ኣላ ኮይና እታ ገዛ፣ ናብቲ ኦንላይን ክመፅእ ደሓን ዚላ ከሪአኩም መወዳእ። ነዊሕ ግዜ እንድሕር ገይራ ኣላ ኣብቲ ኦንላይን፣ you have that the negotiation, you have that. Just don't scare it. He say no if he's not gonna, like, no ይክብለካ እንድሕር ዘይቅበሎ ኮይኑ እቲ ናትካ ኦፈር ማለት እዩ። So ሽዑ ንሱ ካውንተር ኦፈር ኮይኑ ክመፃካ ይኽእል እዩ። Then ሽዑ ነቲ ካውንተር ኦፈር እንተተቐቢልካ ኢኻ ንስኻ ከዓ ሰዓቦ እንድሕር ፈቲኻ ነቲ ገዛ ማለት እዩ። Don't say 500 ኢልዋስ 500 ንግዛእ ኣይትበል። ዋላ 500 ባንክ ክንበካ ኢና እንትበልካ፣ just negotiation። እቲ ኔጎሽዬሽን ግን ኣብ ኣጣላዕ ዘለዎ ኣይከውን። ሓንቲ መዓልቲ ኣወፅያ እንድሕር ነታ ገዛ መፂኦም 50 40 ሰባት እንድሕር ርእይዋ ኣልዮም ዝረኣየ ዕወት እዩ። ቀዲሚ ዝረኣየ ቀዲሚ ትኩስ እዚኣ ኢና ንፈልጥ ምሽ ኣብ ዓድና። ቀዲሚ ዝረኣየ ቀዲሚ ቡም። ኣባሓጎይስ ናብ ጋሕተላይ እንዳኸድኩ 10 ግዜ ይኾን ይመላለስ እዩ። ንጋሕተላይ 11 ክፍሊ እንዳተማሃርኩ ከለኹ እዩ እንታይ ይብለኒ፣ ንዓ ዝወደይ፣ ንዓ ደስ በለ ወደይ፣ ናይ ጣልያን ዓስከር እዩ ነይሩ። ንዓ እብለኒ፣ ሃየ ደስ በለ ወደይ፣ ክመፁ ከለዉ፣ እቶም ወታደራት ክመፁ ከለዉ ተጠንቀቅ፣ በጥ በል ይብለኒ። ቀዲንካ ረኣዮም፣ ቀዲንካ ካ ተኩስ፣ ቀዲንካ እንድሕር ተኩስካ ክትቀትሎ ኢኻ። 10 ግዜ ይኾን ነዛ ቃል እዚኣ ክደግመለይ፣ 10 ግዜ ይኾን መላሊስኒ ናብ ገዛ ቦርሳ ሒዘ መካይን እንዳተፀበያ ክኸይድ እናኸድኩ ናብ ጋሕቴላይ ማለት። Anyway, just in a middle joke ማለት እዩ። I love him. He's ኣብ ዓለም የለን። Okay, ሕጂ ኣይትፍራሕ። ቀዲሙ ዝረኣየ ቀዲሙ ይዕወድ ዘሎ፣ ቀዲሙ ዝረኣየ ቀዲንካ ቦግ ኣብላ። እንድሕር ብዙሓት ይመፅኡ ኣለዎም እታ ገዛ ንሳ ኣብዚ ዝሓለፈ 2022 2020 ዝነበረ ናይ ተኣሽሙ ንሓንቲ ገዛስ 40 50 ይኣትዋ ነይሮም። ስለዚ እንታይ ይገብሩ ነይሮም? ዋላ 600 ሽሕ እንዳበለ እቲ ሰብሲ ልዕሊኡ ካሽ 40 ሽሕ ክንበካ ኢና ብሎ ነይሮም። ከምዚ እዩ ነይሩ። ሕጂ ግን ከምኡ ኣይኮነን ዘሎ። Even we are ኣብ USA, we are even the short ዋላ ናሃሉ ናይ ልዕሊ 5 ሚልዮን ገዛውቲ ሾርት ሕፅረት ዳ ይሃልወና እምበር still we are kind of calm down ማለት እዩ። That's why ሕጂ ገለ ሕቶ ክትምልሱ ትኽእሉ ኢኹም። Is it good time to buy? Yes, if you can afford the house. Yeah, interest rate high ዘሎ። Yes, within one, like ድሕሪ 6 ወርሒ 7 ወርሒ ኢንተረስት ካት ገብርዎ ክፍትን እዮም። It's not financial advice ኣይኮነን፣ ሌክቸር እየ ዝገብር ዘለኹ ኣነ ኣሕዋት። እንታይ እዩ ዘለኹ ሕጂ ትመረፃ ክትረክብ ትኽእል ኢኻ። እንደገና ገዛኻ on average ክሳብ 10% ዳውን ኮይኑ ኣሎ ገዛውቲ ማለት እዩ። It's just an average 10 ወረ ኣብ ገለ ስቴትስ almost 15% ዳውን ኮይኑ ኣሎ። ሕጂ ክቕፅል ድዩ ካብኡ ንታሕቲ ክኸይድ ድዩ ክራሽ ክረአ ድዩ ኣይመስለንን ኣብዚኣ። ምክንያቱ still 5 ሚልዮን ይኸውን ሾርት ኢና ዘለና ኣብ ሰዓት እዚ ማለት እዩ። ድሕሪ 5 ሚልዮን ይኸውን ሾርት ኣሊና፣ no, I don't think so, we are not gonna get it ማለት እዩ። So እዚ ኩሉ ዝብሎ ዘለኹ I know ነዋሕ ቪድዮ፣ just enjoy it ኣሕዋት። ብዙሓት ኣንዊሕካ ክትብሉ እዚ ሓደ ብሓደ በይኑ ክመፅእ ብሕፅር ብሕፅር ዝበለ። Okay, so ኩሉ ተወዲኡ ኣሎ። ተሰማሚዕካ ኣለኻ፣ ኔጎሽዬሽን ጌርካ ኣለኻ። So mortgage application ፎርማል ግበሮ። ሞርጌጅ ኣፕሊኬሽን ምስቲ ኦፊሰር ምስቲ ለንደርስካ ከድካ ኣፕላይ ግበር። Of course ኣፕላይ ጌርካ ኣለኻ፣ እቲ ፕሪ ኣፕሩቭድ ኢኻ ረኺብካ ዘለኻ እምበር ሕጂ ስሩዕ ኣሰራርሓ ከይድካ ኩሉ ኢንካምካ ናትካ ናይ W-2 ዝበሃል ኣሎ። ኣብ ካምፓኒ ዝሰርሕ እንድሕር ጌርካ W-2 ናይ 2 ዓመት ተምፅእ ኣለኻ፣ ታክስ ሪተርን ናይ 2 ዓመት ከተምፅእ ኣለኻ፣ ቮይድድ ቸክ እቲ ናይቲ ኤርነስት ማኒ ከተምፅእ ኣሎ ኢኻ፣ ባንክ ስቴትመንት ናይ 3 ወርሒ ከተምፅእ ኣሎ ኢኻ፣ ባንክ ስቴትመንት ናይ 3 ወርሒ ከተምፅእ ኣለኻ፣ ሂስትሪ ካብቲ ትሰርሓሉ ካምፓኒ ከዓ ሒዝካሉ ክትመፅእ ኢኻ። 2 ዓመት ኣብኡ ምስኦም ከም ዝሰራሕካ ሌተር ኦፍ ናይቶም ኤምፕሎይመንት ቨሪፊኬሽን በሃል ሒዝካሉ ክትመፅእ ኢኻ። ቢዝነስ ተልዩካ ምስኡ ናይ 2 ዓመት ቢዝነስካ፣ P&L፣ loss and profit ናይ ቢዝነስካ፣ ባላንስ ሺት ናይ ቢዝነስካ፣ መዓስ ተጀሚሩ፣ ኩሉ ናይቲ ኢንቲቲ ናይቲ ቢዝነስካ ኔሙ ካልእ ካልኡ ከዓ ሒዝካ ክትመፅእ a lot of headache። ዶኩመንት ሒዝካ ክትከይድ ኢኻ my friend። እዚ በይኑ በይኑ ድሓንቲ ዶኩመንታት ከምፅእ እምበር it's a lot of headache። So ብኩሉ ነዚ ሒዝካ ክትከይድ ኢኻ። Then ሽዑ they will start the process። እዚ on average 2 ወርሒ 3 ወርሒ ይኸውን ይጅመር ማለት እዩ። So ኩሉ ሻዕ ዶኩመንትኩም ትሕዝዎ ክሳብ 3 ዓመት ዘሎ ዝኾነ ዶኩመንትኩም don't lose። እንተተኻኢሉ even W-2፣ tax return፣ ኩሉ ነገርካ ዶኩመንት ክሳብ 3 ዓመት ይኸውን require እዩ ኣብ USA። ንምንታይ ኣብዚ ዘለኹ? እንድሕር let's say ንዝኾነ ትገዝኦ 3 ዓመት require ይገብረካ እዩ። ንዝኾነ ትኸዶ 3 ዓመት ይገብረካ እዩ። እንድሕር IRS ፅባሕ ንግሆ መፂኦም ኦዲት ገብሩካ ናይ 3 ዓመት፣ እስካብ 3 ዓመት ዘሎ ኩሉ any receipt ዝኸፈልካ ኣሎ፣ any ኣብ ታክስኻ ፋይል ዝገበርካዮ ወረቐት። Let's say ኣነ እዛ ገዛ እዚኣ ገዛ እያ፣ እዚ ክንዲ ዝኾን ናይ 50,000 ይኾን ወፃኢታት ገይረላ እየ ንበሎ። እንድሕር ስፔሻል ናይ ቢዝነስ ገዛ ኮይና ማለት as a business ተመስሪትካ፣ እዚኣ ናይ 40,000 ወፃኢታት ዝገበርካላ receipt you have to keep it for at least 3 years። ወይ ከዓ ቢዝነስ ተሊካ፣ ናብ ናይ ቢዝነስ ክላስ next week ኢና ክንኣቱ፣ ናይ ቢዝነስ ተሊካ ማዕፆ ተቀይርካ፣ ካልእ ተቀይርካ፣ whatever ተቀይርካ፣ ኮስት ዝገበረካ ገንዘብ፣ ዋላ ናይ ኢንቨንተሪ ዝገዛእካ እቲ invoices keep it 3 years። ባንክ ስቴትመንትካ ኣውቶማቲክ keep እዩ ዝኸውን ክሳብ 7 ዓመት እዩ። ኣብ ውሽጢ 3 ዓመት እንድሕር ብዙሕ ጌጋታት ረኺቦምልካ ናበይ ክኸዱ እዮም? 7 years እዮም ክኸዱ። IRS ኦዲት ገብርካ እንድሕር you can just liable 7 years ማለት እዩ። ድሕሪ 7 ዓመት no way። ኣብ ባንክ ናይ ባንክኻ ኢንፎርሜሽን ድሕሪ 7 ዓመት ዋላ ሓንቲ ኢንፎርሜሽን የለን። All is deleted automatic ማለት እዩ። So 3 ዓመት ግን require ኢኻ to have everything ማለት እዩ። Bla bla bla። Alright፣ ሽዑ እዚ ኩሉ ምስ ገበርካ ንስኻ እንታይ ግበር? ምስቲ ናትካ ብሮከር ኮንካ፣ ምስቲ ሓውኻ ብሮከር ኮንካ schedule inspection ግበር። ኢንስፔክሽን ነታ ገዛ ክትምርመረም ኣለዋ። ኣመርምርዋ፣ ብንፅር ትመርምር። ካብ ኤሌክትሪካል ጀምር፣ ካብ ፋውንዴሽን ዝበሃል ኣሎ፣ እቲ ሰራውር ኣብ ታሕቲ ዘሎ ፋውንዴሽን፣ እቲ ማይ ዝኸዶ፣ እቲ ረሳሕ ዝኸዶ፣ ማይ ዝኣቱ፣ ማይ ዝመፃካን ረሳሓ ዝኸዶን፣ እዚ ኩሉ ፋውንዴሽን ኣንደርግራውንድ ዘሎ ብምሉእ ካሜራ ኣለዎ። ነቲ ካሜራ almost 200 ቅርሺ ክሳብ 300 ቅርሺ ኢኻ ትኸፍለሉ ነቲ ካሜራ። So ንዕኡ ከፊልካ እቲ ካሜራ ገይሩ ይረኣዮ። ኣብ ዝኾነ ነቃዕ ካህልዎ ወይ ክራክ ካህልዎ ወይ እውን ገለ ነገር ሰራውር ናይ ገረብ ተልካ ኣብ ሕልፍቲ ገረብ ሰራውር ይኣትዎ እዩ። ንዕኡ ባክ ንላዕሊ ክገብሮ ይኽእል እዩ። Just ካብ ቦትኡ ክዘናበል ይኽእል እዩ። Make sure that so ብምሉእ ብስነ ስርዓት። ምክንያቱ the worst እዛ ካሜራ እዚኣ እንድሕር ተጌርካ the worst እቲ ፋውንዴሽን እንድሕር ተባላሽ it's the worst። You gotta dig፣ ክትፍሕሮ ኣለካ። ፍሒርካ ንዑ ነቲ ሻምብቆ ዘሎ ክትቅይር። You know what? On average recently ናይ ሓደ ሰብ ናይ ቢዝነስ ከምኡ ፋውንዴሽን ተበላሹ ክንደይ ኮስት ገይሩ? 50,000 ኣሰላ። ናይ ገዛ ከዓ እንድሕር ናይ ገዛ ኣብ ፅርግያ ኣብ ገለ ተባሊሱ on average 8,000 ክኸውን ኮስት ይገብረካ እዩ። ጎረቤተይ ነይሩ ሓደ ዝቀይሩ ቀዲድዋ። ክንደይ ቻርጅ ይገብሩካ ኣለዉ ነዚኣ ንክትቀይራ? 8,000። ግን ኣብታ ገዛ ነዊሕ ገይሩ እዩ ንሱ። So እቲ ፋውንዴሽን እቲ ሰራውር ኣብ ውሽጢ ዘሎ is the most important። እቲ ኣብ ላዕሊ ዘሎ ኣብቲ መንጎ ዘሎ ኣብቲ ማእከል ገዛኻ ዘሎ ኣብ ላዕሊ ዘሎ that's fine። እንታይ ንዑ you know it's just drywall እዩ። ንዑ ቅድድ ኣቢልካስ ባዕልኻ እውን ክትቅይሮ ትኽእል። ኣስና a big major ኣይኮነን ማለት ባዕልኻ ዘይኮነስ ኮስት ኣይገብረካን እዩ ኣላ ማለት። ግን እታ ካሜራ ንኩላ ክትሪኣ ኣለዋ። So ፋውንዴሽን ናምበር ዋን ክትሪኣ ኣለካ። ሞልድ ዝበሃል ኣሎ፣ ብማይ ኣትዎ እቲ ገዛ ዝበስበሰ ነገር ኣለዎ ድዩ? ንሱ ከዓ ተጠንቀቀሉ ማለት እዩ። ሕመካ ክእል ዋላ ሞት ዘስዕብ እዩ ማለት እዩ። ካልእ ሩፍ፣ ሩፍ ከዓ ኮስት ዝገብረካ እዩ። ሩፍ almost every 15 years፣ ኣብ ውሽጢ 15 ዓመት ሩፍ ክቕየር ኣለዎ። Just that's what they said ማለት እዩ። ኢንሹራንስ ንክትረኸበሉ ከቢድ እዩ። ካልእ ክሌም ኣብታ ገዛ ነይርዋ ድዩ ቅድሚ ሕጂ? ክሌም ክብል ከለኹ ኢንሹራንስ ዝኾነ ገበን እንተገይርዋ ዝኾነ ተፈጢርዋስ ኢንሹራንስ ክሌም ገይሮም ነይሮም። ኢንሹራንስ እንድሕር ነይርዋ ክሌም እንተ ነይርዋ፣ ክሌም ክብል ከለኹ ምስ ኣለካ ዝኾነ ናይታ ገዛ ሲ ገለ ተባላሽዋስ ኢንሹራንስ መፂኦም ትዕርዮም ብላ እንተ ነይርዋ it's gonna hold you ኢንሹራንስ ንክትረክብ it's very hard, especially nowadays። ኣብዚ ግዜ እዚ ብጣዕሚ ከቢድ እዩ ኣሕዋት፣ ብጣዕሚ ብጣዕሚ ብጣዕሚ። ምክንያቱ ብዙሕ ናይ ኢንሹራንስ ክሌም ስለ ዝኾነ በቃ ብዙሕ ኣሎ። እዚ ትሪኦ ዘለኹም ማዕበል ንፋስ ደሮና whatever ብዙ ኩሉ ዝመፅእ ስለ ዘሎ ኢንሹራንስ ንክትረክብ ብጣዕሚ ከቢድ ኣሎ። ብጣዕሚ ዝነበረ ኢንሹራንስ ኣብ ሓደ ቢዝነስ ናይ 6,500 ዝነበረ ፔይመንት ናይ ሰብ እዚ 15,000 ኢንሹራንስ ክረክብ ክኢሉ ኣብዚ ሰዓት እዚ። ራእዮ like he had one claim፣ ሓንቲ ክሌም ስለ ዝነበረት እያ። ተሰይሮማ ሰረቕቲ ሰይሮማ ኣትዮም ገለ መለ ማለት እዩ። 6,000 ዝኸፍል ነበረት ናብ 15,000 ኢሎማ። So nowhere to find ካልእ ኢንሹራንስ ትኸይድ እያ they got it እያ ክሌም ነይሩካ እንዲ። It's very hard ኣብዚ ግዜ እዚ፣ ተጠንቀቁ። ብዝተኻእለ መጠን I don't know ካብቲ ክሌም እውን ክንሃድም ኣለና ማለት እዩ። እንታይ ደኣ ክንገብር ተዘይተቃፂሉ። ስለዚ Inspection is the most important ማለት እዩ። እዚ ኩሉ ኢንስፔክት ዝገብሮ ሰብ ሃየር ኢኻ ትገብሮ። እዚ ውሕድ ኢኻ ባዕልኻ ኢኻ ትኸፍሎ፣ ካብ ጅባኻ እቲ ገንዘብ ውሕድ ኢኻ ትኸፍሎ፣ ፀገም የለን። እቲ ናትካ ብሮከር ከምፃልካ ይኽእል እዩ፣ ንዓኻ እዩ ዝሰርሕ። ሽዑ እታ ኢንስፔክሽን ምስ ረኸብካ እንታይ ኢኻ ክትገብር? ነቲ ሰብ ከይድካ so yeah, we got እዚ ክዕረ ኣለዎ፣ እዚ ፕላነር፣ እዚ ኤሌክትሪክ፣ እዚ ከምዚ ክገብር ኣለዎ ትብሎ። So ነቲ ሰብ ወይ ክልተ ኣማራፂ እየን ዘለዎ፣ ወይ ናብ ኣማውንት ቀይረን ንሰን ለሰይ ኩለን ንበለን 50,000 ንበለን መዐረይ ኣቨሬጅ ግንበልካ እዩ ማለት እዩ። ወይ ኣብቲ ዋጋ ኣጉድሎ እሞ ኣብቲ ዋጋ 450 ተሰማሚዕናዮ ዘለና፣ ስለዚ 400,000 ሃበኒ ትብሎ። ወይ ከዓ እንታይ ክትብሎ ኢኻ? ወይ ኦር ከዓ ኩሉ ይዕርዮ። It doesn't matter ወላ 10,000 ኮስት ይገብሮ። ሽዑ ምስ ዕረይካ መፂኻ ነቲ ኢንስፔክተር ናትካ እውን just call him again and then he have to re-inspect that place ማለት እዩ። You have to re-inspect. ሽዑ sorry ኣሕዋት። So inspection ኣገዳሲ ናይ በይኑ ምስ ሰርሱ ምስ ካልእ እውን ክንመፅእ ኢና ማለት እዩ። ግርም ድሕሩ ናበይ ኢኻ ክትከይድ? ተዓራሪኻ ኣለኻ፣ ኢንስፔክሽን ሂቡካ ኣሎ፣ ኩሉ ተዓዊትኩም ኣለኹም፣ ሰላም ጌርካ ኣለኻ። ክሎዚንግ፣ ናብ ክሎዚንግ ካምፓኒ ኢኻ ትኸይድ። ካምፓኒ እዮም ክሎዚንግ ካምፓኒ። እዚ ኣብ በዓል ዩኬ ባይ ዘ ወይ ሎየር የድልየካ እዩ ነዚ። ኣብቲ ክምህሮ ከለኹ ዲፈረንት እቲ መወዳእታ ዝዓፅውልካ ኩሉ ዶኩመንታት ቦታ እዩ ማለት። ታይትል ሰርች ይገብሩልካ እዮም። ታይትል ሰርች ማለት እዚኣ ኢምፖርታንት እያ፣ ብሕልፊ ኣብ ዝኾነ ቦታ እያ። ንስኻ እታ ትገዝኣ ዘለኻ ቅድሚ ሕጂ ገዛ ዝኾነ ሊን ነይርዋ ድዩ? ሊን ክብል ከለኹ፣ ሊን ሆልደር ክብል ከለኹ፣ ለሰይ ሰብ እዚ ገዛ ኣለዎ፣ ይገዝኣ ኣለኹ፣ ኣማኑኤል ይበሃል። ኣማኑኤል ሰምዓን ኣለኻ ዳ? ኣማኑኤል ይበሃል። ንዓይ ሸጠለይ ኣሎ እታ ገዛ። ኣነ ኣብዚ ኣለኹ፣ ደስ በለ። ኣማኑኤል ኣብዚ ንገዝኡ ትሒዙ መኪና ወሲዱ ነይሩ። ኣማኑኤል ኣብዚ ኣብ ገዝኡ ሰራሕተኛታት ፀዊዕዎም ኤሌክትሪክ ዘዕርዩ ድዮም ገለ ናይ 5,000 ይኸውን ኣይከፈሎምን። So እዚ ኩሉ ነገር ፌል እንድሕር ገይሩ እንታይ ይገብር? ነዞም 5,000 ዘይከፈሎም ሰብ ኣብታ ገዛ ሊን ይገብርዋ። እታ ኣብቲ ናይቲ ታይትል ካምፓኒ ኣብቲ ናቱ what do you call? Okay, I don't know. ኣብቱ ኣብ ቤት ፍርዲ ከይዱ ኣብኡ እታ ገዛ ክሽየጥ ኮላ ገንዘቡ ክኽፈል ከም ዘለዎ። Just kind of ካብ ርእሰይ ብለው ገይሩ ኣሎ እቲ እንታይ እዩ ዝበሃል እንግሊሽ ንግዜኡ። So ክትክፈል ኮላ እታ ገዛ፣ ሶሪ፣ ክትሽየጥ ኮላ እታ ገዛ ቀዳማይ ትኸፍሎ ንመን እዩ? እንድሕር ዝኾነ ሞርጌጅ ተልይዋ ነቲ ሞርጌጅ ነቲ ፈርስት ናምበር ዋን እዩ። ካልኣይ ከዓ እዚ መካኒካል ሰብ እንተልዩ ናይዚ መካኒካል ናይዚ ሊን እዩ ገይሩ ዘሎ 5,000 ናይዚ ከዓ ክኽፈል ኣለዎ ማለት እዩ። ዝኾነ ነታ ገዛሲ ኣትሒዙ ዝገዝኦ ነገር ተልዩ ዘይተኸፍለ ተልዩ whatever is መኪና በል ካልእ በል ካልእ በል። ሕጂ ነዚኦም እዞም ታይትል ካምፓኒ ሰርች ዝገብሮም somehow ሉዝ ይገብሩ ይኽእሉ እዮም። ኣብዚ ክኸስሩ ይኽእሉ እዮም። ክኸስሩ ክብል ከለኹም ገሊኡ ክሓልፎም ይኽእል እዩ። ንኸይሓልፎም እንታይ ኣለዎም? ናይ ባዕሎም ኢንሹራንስ ኣለዎም። ኢንሹራንስ ይህቡኻ። ስለዚ ናይ 2 ዓመት 3 ዓመት ካብታ ሰዓት እዚኣ ገዚእካያ ዘለኻ ኒነው ምናልባት ንሕና ዝሓለፈና እንተረኺብካ ግን ኢንሹርድ ኢኻ ብኣና ይብሎም ይህቡኻ ማለት እዩ። So ብጣዕሚ ዲግ የድልየካ እዩ። ናይ ፕሮፐርቲ ታክስ ዘይከፈሎ ተልዎ ናይ ገለ ተልዎ ኩሉ ይኸይድ። ግን መቅድም እዩ፣ ስቴፕስ ኣለዎ ንሱ። እቲ ሰብሱ መዓዝ ዝኸፍል መሲልኩም? ቀዳማይ እቲ ሞርጎጅ እዩ ዝኸፍል። ቀዳማይ ናይ መንግስቲ፣ ሶሪ፣ ናይ መንግስቲ ዘይተኸፍለ ተልዎ ቀዳማይ ናይ መንግስቲ ይኸፈል። ድሕሩ ሞርገጁ፣ ድሕሩ ካብኡ እቶም መካኒካልስ ንብሎም ናይ ኤሌክትሪክ ዘዕርዩ ድዮም፣ ናይ ፕላሚን ዘዕርዩ ድዮም፣ ናይ ገለ ዘዕርዩ ድዮም፣ ኣብቲ ትማሊ ንዛረቦ ነበርና ትምህርትታት ናብኡ መፂኦም እሶም ከዓ ገንዘብ ወስዱ ማለት እዩ። እዚ ኣብ just simple ኣብቲ ናይ ታይትል ካምፓኒ ኣቲኻ ኣብቲ ናይ ኮርት ኣሎ ፔፐር ወርክ ኣሎ ናይቲ ሲቲ ናይቲ ካውንቲ ማለት፣ ሶሪ፣ ካውንቲ ጋርና ኣብቲ ናይ ካውንቲ ኣቲኻ ኣብኡ ሰርች ተጌርካዮ እታ ስሙን መኒን ዋና ገዝኡን ኩሉ ስለ ትፈልጦ ኣብኣ እዮም ልሕጥ ጠቢሎም ዘእትውዋ ማለት እዩ። So ንሳ እንተልያ nowhere to go። እቶም ታይትል ካምፓኒ እቲ ኦነርሽፕ እቲ ታይትል እቲ ኦነርሽፕ እቲ ዋንነት ዝበሃል ናብዚ ሰብ ከሕልፎ ኣይክእሉ እዮም። ንዕኡ ካይከፈሉ ነቲ ዝኽፈል ካይከፈሉ ማለት እዩ። So ምክንያቱ ኦልሬዲ እቲ ኣሎ እዚ ከሲስዎም ኣለዎ ቴክኒካሊ። So ምናልባት ሰብዚ ኣነሱ ይገበሮን ኢሉ እንድሕር እቲ ዋና ምስኡ ተኻሲሱ እንድሕር ጠጠው ኢሉ ምስኡ ቤት ፍርድን ገለን ኮሎ ኣለዎ 5 ወርሒ 6 ወርሒ ከይዱ። ስለዚ ንስኻ ካልእ ገዛ ኢኻ ትነዲ ኣይከፍሎን እየ ክብሎም ይኽእል እዩ። ከፊለየ እንደ ቅድሚ ሕጂ ኣይከፍሎን ኢሉ እዚ ኮለል ኣለዎ ማለት እዚ ብጣዕሚ እዩ ኣገዳሲ ሒዘካ እዩ ተጠንቀቀሉ። So ክሎዚንግ ኮስት ኣለካ ካብ ኣን ኣቨሬጅ ካብ 3 ክሳብ 6% ናይቲ ገዛኻ እዚታት ኩሎ እዚ ክሎዚንግ ኮስት ናይ ኣፕሪዛል ዶ ናይቲ ኦፊሰር ፊ ዶ ናይቲ ፔፐር ወርክ ዶ ናይ ገለገለ ኩሉ ነገር እዚ ናይ ክሎዚንግ ኮስት ንስኻ ኣለካ ካብ ጅባኻ ዝኽፈል እዩ ተጠንቀቕ። ምስቲ ክሎዚንግ ፊስ እቲ ዳውን ፔመንት ከዓ ኣብዚ ኣለካ ሒዝካዮ ትመፅእ ማለት እዩ። ስለዚ ነቲ ዶኩመንት፣ ነቲ መዕፀዊ፣ ነቲ መወዳእታ መዓልቲ መዕፀዊት ኩሉ ነገር እንታይ ገብሩኻ? የዳልውልካ። እዚኦም ክሎዚንግ ካምፓኒ ወይ ከዓ ታይትል ካምፓኒ፣ ክሎዚንግ ካምፓኒ ወይ ከዓ ታይትል ካምፓኒ። ሽዑ ኣብ መወዳእታ ፋይናል ዋክ ግበር። ንስኻ ኩሉ ዶኩመንትካ ድልው እዩ፣ ገለ ነገር ድልው እዩ፣ ኣብ ታይትል ካምፓኒ ኣለካ። ኣብኡ ከይድካ ቅድሚ ምፍራምካ ፋይናል ናብታ ገዛ ዋክ ግበር። ምናልባት ክትሕዝዋ ዘለኩም ዝኾነ ኣይተምስ ምስ መንደቕ ተላገበ ናትካ ኣይተም እዩ ኣብታ ገዛ። ለሰይ ፍሪጅ ክወስዶ ይግብኦን እዩ፣ እቲ ማይክሮዌቭ ክወስዶ ይግብኦን እዩ፣ እቲ ናይ ላውንድሪ ነገር ናይ መሕፀቢ ክወስዶ ይግብኦን እዩ። ኣብኡ ዘሎ ዝኾነ ፈርኒቸር ለጊቡ ዘሎ ቴክኒካሊ ክኸይድ ኣይግብኦን እዩ። ኤኒቲንግ ኣብ ናይ ላይት በል፣ ናይ ፈርኒቸር፣ ናይ ገለ በል፣ እዚ ኩሉ እዚ ክወስዶ ይግብኦ። ኤኒቲንግ ኣታችድ ቱ ዘ ዋል፣ ኤኒቲንግ ምስቲ መንደቕ ተፀጋዒ ዝኾነ that's you, you own it. So እዚ ኩሉ ብስነ ስርዓት ኣብኡ ክተርፍ ኣሎ። እዚታት ኩሉ ከብል ኣሎ። So ፋይናል ወክ ጌርካ ክሊር ግበሮ ማለት እዩ። Alright, ፋይናል ወክ እንድሕር ጌርካ ናበይ ኢኻ ትኸይድ? So closing days ሽዑ ጌርካ you're gonna sign, my friend, the last day. This is the happiest day. This is the most happiest day. This was my first ኣብ ቀደም ኣነ ክገዛ ከሎ፣ damn, you just love it. First day you just love it. ትሰዋለጎ ማለት እዩ። So just love it. ሽዑ ኣነ ሞርጌጅና almost 800 እዩ ነይሩ ሽዑ። ሰላ ማለት። ስለዚ you just love it. That day is finalized. ኩሉ ዶኩመንቲ ትፍርም፣ ትወዳድእ። So ምሳኻ እቲ ኮፒ ክህልወካ እዩ። ኩሉ ሻዕ እቲ ኮፒ save it in a safe place ማለት እዩ። ኩሉ ሻዕ I know still ኣብቶም ታይትል ካምፓኒ ኣሎ if you miss it, but just in case you have to have it, that ownership ናትካ ማለት እዩ። ኩለን እዚአን ኣብታ ናይ ባዕልኻ ዶኩመንት ክህልዋ ኣለወን ማለት እዩ። Alright, ownership transfer ሽዑ እንታይ እዮም ክገብሩ እቶም ታይትል ካምፓኒ? ኩሎም እቲ ኦነርሽፕ ትራንስፈር ንስኻ እታ ስም ናይ መን ሽም እያ ነበረት? ናይ ኣማኑኤል ነበረት፣ ናብ ስም ደስ በለ ትቕየር እታ ጉዳይ ማለት። ኣበይ ይኸዱ? ኣብቲ ሎካል ጋቨርንመንት ኦፊስ ኦንላይን እዩ ዝግበር። እዚ you don't need to do፣ ንስኻ ዋላ ሓንቲ ትገብሮ ኣይኮንካ። እቶም ካምፓኒ፣ እቶም ታይትል ካምፓኒ እዮም ባዕሎም ዝገብሩልካ። ኩሉ ናትካ ሪከርድ ይኸድ። ብላብላ ነበረ ስሙ ብላብላ ይኸውን። ኣብኡ ኩሉ እቲ ዘድሊ ዶኩመንት ኩሉ ይኸይድ። እቲ ኖታሪ ፔይ ወይ ከዓ ፕሮሚሰሪ ፔይ ዝበሃል፣ ፕሮሚሰሪ ፔይ ነቶም ባንኪ ፕሮሚሰሪ ፔይ ኣለዎም። እታ ፔፐር ኩላ ንሳ ኣብ ዶኩመንት ትኸውን ምስኦም ማለት እዩ። ንስኻ ክትከፍሎም እንተዘይክኢልካ ነቶም ባንኪ ንዓኣ እንተሒዞማ ንዓኣ ክወስድዋ ክእሉ እዮም። You just lose your house ማለት እዩ። So ብከምኡ ዶኩመንት ይኸይድ ማለት እዩ። Then ሽዑ move on, my friend. Yeah, move on. ኣብዚኣ ሙቭ ክትገብር ከለካ፣ ናብታ ገዛ ክትኣቱ ከለካ make sure that somehow you have to clean up. ክተፅርዮ ኣለካ። ብፅፈት ክፀሪ ኣለዎ። እንተተኻኢሉ ካርፔት ተልዎ ክሓፅብ ኣለዎ፣ ክሕፀብ ኣለዎ። መሕፀቢት ካርፔት እንድሕር ክሕፀብ ተዘይክእሉ ከዓ ነቲ ካርፔት ክትቅይሮ ትኽእል፣ እንተኽኢልካ ከዓ ክትቅይሮ ፈትን። እቲ ብኡ ዘሎ ጨና፣ እቲ ብኡ ዘሎ እቲ ብዙሕ ነገር እዩ። ናይቲ ካልእ ሕብረተሰብ እዩ ነይሩ። ስፔሻሊ ሓበሻ ሕብረተሰብ ተዘይኮይኖም ካልእ ጨና፣ ካልእ ተኣሽሙ። So I don't need ኣዝማ ዝፍጠር ካብዚ እዩ። ካልእ ካልእ ዝፍጠር ብዙሕ ነገር ሕማማት ክስዕበካ ይኽእል እዩ። So different environment ኢኻ ትኣቱ ዘለኻ። So you have to clean, deep clean ኣሎ። ዲፕ ክሊን ኢልካ ሜክሲካን ክሊን ገብሮ እኽእል፣ ሕልፊ በዓል USA ኮስት ገብረካ ውሕድን ዲፕ ክሊን ትገብሮ፣ ነቲ ካርፔት ከዓ ዋሽ ትገብሮ፣ ብራንድ ኒው ትገብሮ፣ ተኸነፊዕካ ፔይንት ትገብሮ። ኮስቲ ባዕልኻ ፔይንት ክትገብሮ ትኽእል ኢኻ። ኣብ ኬድካ ኣብ ሆም ዲፖ ኬድካ ፔይንት ግዛ እያ፣ ፃዕዳ ድያ ድለይካ፣ just ሃብኒ ነዛ ገዛ በሎም። Just how to paint ኢልካ ሰርች ግበር ንእሽተይ፣ just paint it. Don't make a payment for paint, man, my friend. Don't, don't. Interior እዩ ዘለኹ። I'm not saying out, exterior. So ኣብ መሬት ጥራሕ ነቲ መሬትካ ካይበለካ ፕላስቲክ ኣንፅፈሉ። እቲ ፕላስቲክ ኣለዎም ክነግሩካ እዮም። ኣብቲ ፕላስቲክ ኩሉ ምፀሉ፣ ምክንያቱ ንጥብጣብ ናይ ፔንት ናብ መሬት ካይከይድ። So ፕላስቲክ ትብል ነገርካ ሄድካ just paint it, the house ማለት look nice ቅድሚ ምግባርካ ማለት። So just don't make a payment for painting. It's like ኣሕዋት ነቲ ንእሽተይ ነገር እቲ ቀሊል ቀሊል ነገር we try to do by ourselves. ባዕልና ክንገብሮ፣ ብጉልበትና ኢንቮልቭ ክንገብሮ it's the best ማለት። ኣውትሳይድ ፔይንት ክትገብር እንድሕር ኮንካ make sure እቲ FOH እንድሕር ኣሊካ፣ ሆም ኦነር ኣሶሲዬሽን እንተሊካ፣ ምስኦም ንዖም ኣፕሩቭ ክትገብር ኣለካ፣ ንዖም ክትሓቶም ኣለካ፣ ክትመርፅ ኣለካ ፔይቲ። ካልእ ካልእ ኣሎ፣ እሱ ካልእ ሕቶ እዩ። Just inside you can do whatever you want. So next Saturday, I don't know፣ ምናልባት ካልእ ፕሮግራማት እኳ ኣሎ next Saturday፣ ግን next ኣብ ቀዳሚ ከምፅኣ how to buy a small business, how to buy a small business. ቅድሞ yes, how to buy a small business. Yeah, ክመፅእ ካልኩሌሽን ኣለና ኣብኣ ከውፅእ። How to buy a small business፣ ከመይ ጌርካ ኢኻ ስሞል ቢዝነስ ከተገዝእ ትኽእል፣ እቲ ደረጃታት ከምዚ ገይረ ዋን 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 ገይረ ከምፅእ፣ ግን in detail ከዓ ሓደ ብሓደ ክንከዶ ኢና። ንሱ እዚ ንኣብነት ብዛዕባ ናይ ገዛ like general ይሂበኩም ዘለኹም፣ ግን ብውልቁ መዓት ኣለዎ ኣብ ውሽጡ፣ ዋላ ክገልፆ ዳ ይፍትን እምበር ብዙሕ ክርስዖ ይኽእል እዩ። ጀስት ኖት ክህልወኒ ኣለዎ መዘኻኸሪ ማለት እዩ። እዚኣ a lot of miss ክትገብር ትኽእል ኢኻ። So how to buy a small business? ግሮሰሪ በል፣ ሊከር ስቶር በል፣ ጋዝ ስቴሽን በል፣ ክትጅምሮ ዲኻ ትደሊ from the beginning፣ ሬስቶራንት በል፣ እንዳ ሁካ ሾፕ በል፣ whatever፣ ካፊ ሾፕ በል፣ እዚ ኩሉ the same style እዩ። እንታይ ትገብር፣ እንታይ ስቴፕ ትገብር፣ ናብኡ ከዓ ደረጃታት ክንመፅእ ኢና። ካፒታል ንባዕሉ ክሳብ ክንደይ የድልየካ እውን ገለ ኣብነታት ካፒታል ከምፅእ እየ። Whatever ስክራች ካብ መጀመርያ ካብ ዜሮ ዲኻ ትጅምር ዘለኻ፣ then ካብ ዜሮ ጅምሮ እንድሕር ኣለኻ ዋሪ እንታይ ዓይነት ኮሚኒኬሽን ክህልወካ እዩ ምስቶም ላንድሎርድ፣ ላንድሎርድ እቲ ገዛ ዘካርየካ ዘሎ ሰብ ማለት እዩ። እቲ ኩሉ ናይ ሊዝ ይኹን ናይ ገለ ይኹን ክንመፅእ ኢና። So ካብ ስታክ ማርኬት ወፂና ኣለና ሕጂ ናብ ሪል ቢዝነስ ኢና መፂና ዘለና። ራይት? ስለዚ ትሕዝቶ ዝኾነ ሕቶ ተሊኩም ንዝመፅእ ሰሙን ድዩ ብዛዕባ እዚ ድዩ ዝበልክዎ፣ please go to my channel ሓበሻ ኤዱኬሽን ዩቱብ። ኣብኡ ከይድኩም ሕቶታትኩም ኣብኡ ፀሓፉለይ። ሓደ ብኡ ወይ ከዓ ፕራይቬት ፌስቡክ ከዓ ደስበለ ተስፎም ፌስቡክ ኢልኩም ከዓ ናብኡ ፀሓፉለይ። ኣብ ዝመፅእ ኣብ ናይ ስሞል ቢዝነስ ሕቶ ዘለኩም whatever ኣነ ዘይክገልፆ ይኽእል እየ ካብ ተመክሮኹም ካብ ገለኹም እዚኣን እዚአን ኤክስፕሌን ግበረልና ኢልኩም ሕቶታት እዩ ክፅቡቅ ካብ ሕቶኹም ክመፅእ እየ። ናይ ባዕለይ ከዳልዎ እየ እቲ ስታይልስ እቲ ደረጃታት ከዳልዎ እየ፣ ግን I need more questions from you guys። ሓበሻ ኤዱኬሽን ኢልኩም ኣብዛ ናይ ሎማዓንቲ ቪድዮ ኣብኣ ኣብዛ ናይ ሎማዓንቲ ቪድዮ ስእልኩም ኮመንት ግበርዎ ሓደ፣ ወይ ከዓ እንድሕር ፕራይቬሲ ደሊኹም ከዓ I don't mind you guys, you can ask privacy። ኣነ እኳ እዚ እኳ ሓሊፈ እየ እንዴት ፕራይቬሲ ዝበሃል I guess ሓሊፈኩም ኣለኹ ንገሊኦም ኣብያ። I don't care if I have a question, boom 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 online, so inbox me in ምሽጢ ፌስቡክ ናተይ ደስበለ ተስፎም ፓብሊክ ኣይገብሮን እየ ማለት እዩ። So thank you so much ደስበለ ተስፎም። ቅድሚኡ ግን ክልተ ነገር ኣለዋኒ። እንታይ እያ? ናብታ ነዚኣ ናብ ሕቶ ክምልሰልኩም እየ፣ ፀገም የለን፣ ናብ ሕቶ ክንመፅእ ኢና። PMI where is ነዚኣ ክርእየኩም እየ ኦንላይን ማለት እዩ። ካልእ ከዓ ንእሽቶ ኢንፎርሜሽን ኣለሃኒ ክሳብ እሳ I know ነዋሕ፣ I'm sorry። Wow, I got it። ፅቡቅ ሰባት እውን ኣለዉ። Thank you። Okay, oh yeah, ዲብ፣ thank you ክባር። Yeah, ዲብ ይበሃል። Yeah, DE, yes, I just forget it። Okay, ሓደ መጀመርያ እንታይ ኢና ክንከይድ? ሞርጌጅ ካልኩሌተር ቅድሚ ምእታውና please let me do this። I need one big favor now። I know ብዙሓት ኣለኹም ብሕልፊ ኣብ ግዜ ኮቪድ no ደስበለ ዋላ ክንከፍለልካ ኮንሳልት ከምዚ ከም ዝበልኩም፣ I need ገንዘብ በየን ክትከፍሉ ኢኹም ንዓይ። ሕጂ ሓንቲ ንእሽተይ ኣለሃኒ፣ if you can, I have this ሓገዝ እያ please። እዚ ሰብ እዚ ንሪኦ ኣለና፣ ሓሙሽተ ቆልዑ ኣለዎ። I'm sorry፣ እቲ ቪድዮ እውን ኣሎ ክሰደልኩም ይኽእል እየ። ብጣዕሚ ዘሕዝን እዩ። እዚ እውን ንባብ ንህለኩም ከተንብቦ ትኽእሉ ኢኹም። ክሳብ 150 ሽሕ ሓገዝ ሓትት ኣሎ። ኣብ ኣዲስ ኣበባ እዩ ዘሎ። So ነዚኣ ሓገዝ ደሊ ኣለኹ ካባኹም ሕጂ። እዞም ኣብዚኣ ትመሃሩ፣ I know ቻርጅ ገይረኩም ኣይፈልጥን እየ። ኣነ ቻርጅ ክገብረኩም እውን ኣይደልን እየ forever ever ክሳብ ሰላም ዝህበኒ ማለት እዩ። I need help in here። ብሕልፊ ኣብ ግዜ ኮቪድ ብዙሓት ናይ 50 ሽሕ ናይ 40 ሽሕ ናፃ ገንዘብ ዝረኸብኩም፣ I need some portion። ይርዳኣኒ እዩ ሕጂ ብዙሕ ብዙሕ መንገድታት ወፃኢታት ከም ዘሎ፣ ብዙሕ ፋንድራይዝን ኣሎ። So this is my big help። I did prepare፣ ኣነ እዳልያ እዚኣ፣ this is me። So I need it። It's ሓገዝ የለኒ ሰብ እዚ። If you can, that will be really great appreciated from you። That is the most ever። Thank you, thank you። ትኸዱ ዘለኹም ብጣዕሚ ይኸይድ ኣሎ። Thank you። That help is a lot። Okay, then ክንመፅእ ናብ ተኣሽምና ሞርጌጅ ካልኩሌተር። እቶም ኣበይ ኢኻ ትረኽቦም ዝብል ሕቶ ነዞም ኩሎም፣ let me do this። I don't like this mortgage calculators። እታ ዝፈትዋ ኩሉ ሻዕ ክመፅእ ብሬክዳውን ኣብዚ ይገብረልካ እዩ። እዚኦም ኩሎም ትሪኦም ኣለካ፣ እዚኦም ኩሎም ምስዚኦም ተታሒዞም ካብዚኣ ኢንክሉድ ፕሮፐርቲ ታክስ ዝበልኩ ኣብዚኣ ንትልካ፣ ሆም ኢንሹራንስ ዝበልናዮ ኣብዚኣ ንትልካ፣ እነ PMI ዝበልናዮ ኣብዚኣ ንትልካ፣ HOA ከዓ ፊ ከዓ ኣብዚኣ ንህለ። እዚኦም ኩሎም ኢንክሉድ ምስ መን እዮም? ምስቲ ናይቲ ኢንተረስት ኤንድ ፕሪንሲፓል ማለት እዩ። ምስቲ ኢንተረስት ኤንድ ፕሪንሲፓል እዚኦም ኩሎም ኢንክሉድ እዮም። ስለዚ ኣብዚ እቲ ናትካ ዴብት ሬሾ ካልኩሌት ዝገብሮ ንኩሉ ኢንክሉድ ዝገበረ እዩ። ብዛዕባ እዚ ብዙሕ ኢና ተማሂርና። እዚ ናይ በይኑ እውን ክላሳት ከይድና ኢና፣ ግን that's okay, still in here ማለት እዩ። So ኣብዚአን ኩለን እዚአን ከድልያኻ እየን። ለሰይቲ 500,000 ንብላ ፅናሕና፣ 500,000 ገዛ ክንገዝኣ ኢና። ሎሚ 20% ዳውን ፔመንት ክንገብረላ ኢና ን30 ዓመት። ራእዮ ኢንተረስት ሬት 7.03 ኣሎ። እዛ ሚነስ እዚ ነዚ ክትረኽቦ 7.03 ላይክ 30 ዓመት እቲ ናትካ እንተኣሽሙ ክኸውን ኣለዎ። ናትካ ክረዲት ስኮርካ እንታይ ክኸውን ኣለዎ መሲልኩም? 740። This is high, this is high. Rate update, let's see what is the rate update today. Wow, right, 7.29, that's right. እዚኦም እቶም ዝበልናዮም እዮም። ናይ ጃምቦ ራይት ትርኢ ኣለኻ፣ 7.1 ናይ 15 ዓመት ተደሊኻ። እዚ እቲ ጃምቦ ከዓ እዚ እዩ ማለት እዩ። እቲ ጃምቦ ዝበልናዮ እዚ 7.31፣ እዚ ገንዘብ ብዙሕ ገንዘብ ትገዝኦ እዩ ማለት እዩ። ናይ FHA ከዓ ናይታ ገቨርንመንት ሎን ዝበልናዮ ከዓ 6.75 ማለት እዩ። እዚኣ ክንወስድ ኢና ንኣብነት። So VA ከዓ እዛ ገቨርንመንት፣ እዚ ሚሊታሪ ተሊካ it's very discount እዩ። By the way ሚሊታሪ ገለ መለ ተሊኹም መዓት ኦፍ ኦፖርቹኒቲ ዘሎ፣ መዓት ኦፖርቹኒቲ። ዳውን ፔመንት ኣየድልየካን እዩ፣ ሕስር ዝበለ ኣሎ፣ ኔበርሁድ ተኣሽሙ ኣሎ። So VA ሎን ክትወስዶ ትኽእል ኢኻ። እታ ኣርም ዝበልናዮ ከዓ እዚኣ ናትኩም እታ ኣርም ማለት እዩ። ዋው፣ ታንክ ዩ። ኦልሞስት ረሲዐ ነይረ። እቶም ሞርጌጅ ታይፕ ማለት እዩ። እዚኣ ኣርም ዝበልናዮ ከዓ እዚኣ ናይ 5 ዓመት ኢልዋ ኣሎ፣ ድሕሪ ናይ 7 ክትኮን ትኽእል፣ ናይ 10። ሞስትሊ እዚ ኣርም ንሕና ኣብ USA ኣብ ኮመርሻል ኢና ንጥቀመሉ፣ ግን ክትወስዶ ትኽእል ካብ ካልእ። እዚ ግን ኣብ በዓል UK ከምዚኦም ዝጥቀሙ እንታይ እዮም ካልእ፣ I think ካናዳ እውን ከምዚኦም ዝጥቀሙ። ኣርብ ገለ መለ ዝብሉ። ስቲል ሕጂ ኢንተረስት ራውንድ ፅባሕ ከማን ሶኒ ከማን ክውስኽ ትሪኦም ኣለኹ። Significantly weaker, that means ኔጌቲቭ እዩ ዘሎ። ኢዘር እቲ ቦንድ ሃየር ኮይኑ ኣሎ ወይ ከዓ እቲ ሞርጌጅ ባክ ሰኩሪቲ ከዓ ኔጌቲቭ ኮይኑ ኣሎ ማለት እዩ። So ስቲል ሃይ ኣሎ። እዚአን ግን ኩለን እዚአንን ማለት እዩ። ይህወኸኩም ይህልየን ኣብዚ ቀስ ኢልና ስለ ንመፅኦ ማለት እዩ። FHA ክንወሲድና 6.75 ማለት እዩ። ፕሮፐርቲ ታክሲ 1.2 ክኸውን ይኽእል እዩ። And then other cost የብልካን። ያ ሆም ኦውነር ኣሶሲሽን about 40 50 ቻርጅ ገብሩካ እዮም። So ነዚኣ እንድሕር ክንወስዳ ኮይና፣ there you go my friend፣ ክሳብ 2594 without እንታይ እዚኣ፣ without እዚኦም እያ። ጠቕላላ ነዚኣ ቶታል ኣውት ኦፍ ኮስት ሲ 3222.3። So ነዚኣ 500,000፣ ነዚኣ 500,000 ዋጋ ገዛ ንክትገዝእ ነዚኣ ከምዚኣ ጌርካስ ኢንካምካ ክንደይ ክኸውን ኣለዎ መስልኩም? ከባቢ 100,000 ከተደለካ ማለት እዩ። ነዚኣ ኢና ካልኩሌት ጌርና ዓንተ ከባቢ 100,000 ካልኩሌት ከተደለካ። So ኣብዚ እዚ ንህለኩም ኩሉ ብዚ ናብዚ ገዛ እዚ ጠቕላላ ንስኻ at the end of ኣብ 30 ዓመት ስለ ትወስዳ ዘለኻ መስከረም 2053 ትውዳእ ማለት እዩ። ክንደይ ትኸውን እያ ጠቕላላ መስለካ? 1.16፣ 1.1 ዳብል ትኸውን ኣላ እታ ገዛ ማለት እዩ። ምስ ኩሉ ሙሉእ እየ ዝብለካ ዘለኹ፣ ግን እዚ ምስ ፕሮፐርቲ ታክሲ፣ ምስ ኢንሹራንስ፣ ምስ ገለገለ። So this is very much ከምዚ እቲ ተኣሽሙ። I don't know በዚ ፋሚላር ኮንኩም ኣለኹም መስለኒ። መዓልታዊ ግን ክንምህሮ ደስ ይብለኒ። መጀመርያ ሃይ ኢንተረስት ትኸፍል፣ ድሕሪ ውሕድ ፕሪንሲፓል ትኸፍል። እዚ ከዓ ዘሎ እዩ፣ እንዳተቀየረ እንዳተቀየረ ከዓ ዝቀየር እዚ ማለት እዩ። So that's it. I gotta enjoy it. It's long hours. I know ሰዓትን ገለን ጌርና ኣለና። So ናባኹም እየ ክመፅእ። If you have any questions ናባኹም። Thank you, thank you, thank you, thank you. ናባኹም ክመፅእ ትዑ ካብ ዝመፅእ። Like always, thank you. Yeah, damn, let's drink water. ያ ንኺድ። Thank you ክባር ዲድ። ያ እሞ ሕቶታት ተልዩ ንኺድ ናብኡ ክንመፅእ። I know ብዙሓት ኣሎ፣ 27 and 21 ኣለኹም። ኦኬ፣ እዚ ድሕሪ ዓመት by the way 100 100፣ 200 300 ኢና ክርኢ። ኦ ያ የማነ እዚ ሃይ ደስ በላይ ሃወይ፣ how you doing? Okay, can you tell us if you don't have any documentation for our last school history from back home, how we can going in the IT? Okay, ክልተ ወይስ ናይ የማነ፣ እንድሕር ንስኻ ነቲ ናይ ዓድኻ ወይ ከዓ ናይ ዓድና ዘሎ ትምህርቲ ናይ ትምህርትኻ ዶኩመንት ከተምፅኦ፣ I know ገሊኦም መስርሕዎ እዮም by the way, I don't know። እንድሕር ከተምፅኦ ዘይትኽእል ኮንካ እቲ ዶኩመንት፣ ኣማራፂ ካብዚኣ እንታይ እያ መሲሉካ? እንተምፂኻዮ ከተምፅኦ እንተኽኢልካ፣ ንስኻ ብዛዕባ IT ክትመሃር እንድሕር ኮንካ ሓደ መጀመርያ ኣለካ ክትጥንቀቐላ ዘለካ ፊልድ። The same field እንድሕር ትመርፅ ኣሊኻ ሽግር የብልካ። እንታይ ክብል ከለኹ ናብኣ ትኽእልካ ክትከይድ ትኽእል ኢኻ። እንድሕር ካልእ ፊልድ ትመርፅ ኣሊኻ ግን ኣዝዩ ኣዝዩ ብጣዕሚ ነቲ ዝቡኻ ክረዲት ብጣዕሚ ውሕድ እዩ። እዚ by the way ኣኒ የማነ ዋላ ፕራይቨት ተተራኸብና ፅቡቅ ደስ ይብለኒ ማለት እዩ። እዚ ሕጂ 120 ክረዲት እንተሕር ነይሩካ ኮይኑ ናይ ኮሌጅ ባችለር ዲግሪ ተነይሩካ ኣብ ዓድና፣ ካብዚ 120 ኣን ኣቨሬጅ 30 ገለ ይወስዱልካ ማለት እዩ። ንኣቨሬጅ 30 40 ዲፐንድ። ሕጂ ንስኻ እንታይ ኢኻ ክትገብር ሽዑ ነቲ ካልእ ብብዝሒ ከይድካ ተመሊስካ ክትወስዶ ትኽእል። ሕጂ ንምንታይ እየ ዝኸይድ ዘለኹ? ንምንታይ እየ ዝከላኸል ዘለኹ? ንስኻ ኦልሬዲ ዲግሪ ስለ ዝነበረካ ኣብዚኣ ካብ ጅብኻ ኢኻ ክትከፍል። That's what I'm protecting. So ናይቲ ከባቢ 90 ድዩ 80 ክረዲት ካብ ጅብኻ ዘይተመልጠ ኣሽሓት ኢኻ ክትወስድ። ምክንያቱ ኦልሬዲ ዲግሪ ዝነበረካ ዝወዳእካ ሰብ ኢኻ። So to me ንዑ ኢቫሉዌት ጌርካ እንድሕር ካብ 30 ዝኸውን ኣነ ንዑ ኢቫሉዌት ካገበርኩ ምጀመርኩ። ምክንያቱ ንዑ ኢቫሉዌት ካገበርኩ ኣብ ዲግሪ እየ ዛረብ ዘለኹ። ንዑ ምጀመርኩ እሞ ኣይከፍልን፣ እቲ ፔይመንተይ ያ ፋይናንሻል ኤድ ይሕገዝ ማለት እዩ። ንማስተር እንድሕር ኮንካ ግን ይንዳእ። ንማስተር እንድሕር ተድልየካ ኮይኑ ግን ንማስተር እንድሕር ኮንካ ናይ ዓድና ኢቫሉዌት ግበሮ። ኢቫሉዌት ጌርካ the same degree እዩ just ንማስተር ኢልካ ንዕኡ ራይት ኣወይ ክትከይድ ትኽእል ኢኻ። So ሎል ብዙሕ ነገር እዩ ዘሎ። I don't know እሞ እንታይ ኣበይ ይኽእል። በዚ እንተኸድካ በዚ ክመፅእ ይኽእል እዩ፣ በዚ እንተኸድካ በዚ ክመፅእ ይኽእል እዩ። So ናይዚኣ I think ሰይማና let's talk on the phone ማለት እቲ ባክግራውንድ ናትካ ክፈልጦ ይደሊ እሞ so እዚ ተገበርካ እዚ ተገበርካ እዚ ክህብለካ ይሕሸኒ ይመርፅ ማለት እዩ። እምበር ጀነራሊ ዲግሪ ተሊካ ኣብ ዲግሪ ባችለር ዲግሪ ከድካ እንድሕር ፊልድ ትቕይር ኣሊካ ነቲ ባችለር ዲግሪ ካልእ ክትወስድ እንድሕር ኮንካ ክፈሉ እዮም ዝብሉካ ማለት እዩ። ማለት ውሕድ እዮም። ሓንቲ ኢትዮጵያዊት ኣላ ዝፈልጣ ኣነ ክሳብ ናይ 30 ድዮም ናይ 40 ክረዲት ጥራይ ወሲዶምላ ካብቲ 120 ማለት እዩ። ደን ሽዑ እቲ 30ን 40ን ጥራይ ተሓሲባ እቲ ከባቢ 70 80 እንዳኸፈለት ካብ ጅባኣ ክትመሃሮ ተገዲዳ ማለት እዩ። So don't be make sure that if you are master ማስተር ፕላን ተሊካ ግን ፀገም ኣለ። ንዑ ምፂኻ ንማስተር ክትከይድ ተለካ ግን ከተምፅኦ ኣለካ። ከተምፅኦ ዘይትኽእል እንድሕር ኮንካ ከዓ I don't know where to go. So ገሊኦም ከስርሕዎ ይፍትኑ እዮም። ኣይ very hard ማለት እዩ። ንሱታት ከዓ ብጣዕሚ I don't know እንታይ እዩ። ስለዚ let's talk inside የማነ የማነ ተኬ let's go inside ኣብ ውሽጢ ክንዘራረብ ንኽእል ኢና። Okay, thank you. ባክግራውንድ ክፈልጦ then ሽዑ ዲፕሊ ክዕለካ ክእል እዩ። ፅቡቅ፣ thank you ማ thank you thank you everybody. ሰላም ደስ ሓውና ቀደም። Okay, ፅቡቅ እዩ። እዚ ትምህርቲ ሕብረተሰብ ዘማዕብል ዘበልፅግ እዩ። ጆኻ thank you, thank you, thank you, thank you, thank you. ገለ ሕቶታት ተሊና ክንቀፅል። Okay, እቲ ብሮከር ድዩ መፅናዕቲ ዘካየዶ ዋላ ባዕላትና መፅናዕቲ ክልተኻ ተስፊት both of you you can do ባዕልኻ እውን ንስኻ ባዕልኻ መፅናዕቲ ከተካይድ ትኽእል ኢኻ እንተደሊኻ። እቲ ኣብ let me do this. Okay, ሸር ገብረልኩም እየ እንታይ ትኸይድ ማለት እዩ። ሪያል ኣነ ዝጥቀመሉ ኣብ ምኡታት ኣብነታት እንታይ ዓይነት ገዛውቲ ትኸይድ ከመይ ይመስል ትጥቀመሉ ማለት እዩ። Okay, house for sale whatever ኣብ ዘለካ UK ክትብሎ ትኽእል፣ ደንቨር ክትብሎ ሰርች ስለ ዝገብሮ ጥራሕ ናይ ካልእ ሃገራት። So ኣብዚኦም ሬድፊን ኣለውካ ኣብ USA ዝኸይድ ዘለኹ። So Zillow this the most realtor.com ኣለካ ግን ኣነ I love Zillow. So you can search ኣብዚ ንስኻ ሰርች ክትገብር ትኽእል። ኣሮራ ድዩ ዘለካ፣ ኣበይ ናይ ቦታ እዩ ዘለካ፣ ኣብዚ ቦታ ክትመርፅ ትኽእል ኢኻ። Like ቶርቶን ኣሮራ ድሓን ኣሮራ ንብሎ ንኽእል ኢና። For sale ክብሎ ትኽእል ኢኻ። ፕራይስ ዋጋኻ ክሳብ ክንደይ ክትቅይር ትኽእል ኢኻ። Just minimum 300 ሽሕ ክንብላ ንኽእል ኢና። ከምቲ ኣፎርድ ዝገበረልካ ማለት እዮም ኣፕሩቭ ዝሃቡኻ ስጋብ 500 ሽሕ ክንብላ ንኽእል ኢና። ክንደይ ቤድሩም የድልየካ? እንታይ ኢለ ሚኒማም ክልተ ቤድሩም። And then okay, sorry, no, ሰለስተ ቤድሩም፣ my bad. ክንደይ ባዝሩም? Two bathroom, one and a half ክትገብሮ ትኽእል ኢኻ። By the way, one and a half is fine. ሓንቲ ፉል እያ ኩሉ ዘለዋ፣ እታ ሓንቲ ከዓ ሃፍ ማለት እዩ። Okay, home type ኣፕላይ ክንገብራ ኢና፣ እዚኣ ክነእትዋ ኢና። እንታይ ዓይነት ታይፕ ዘለካ? እቲ ፋሚሊ ሆም ሃውስ፣ ታውን ሆም ዘለካ፣ ማልቲ ፋሚሊ ሆም፣ ኮንዶ ኩሉ። ሰለስተ just all ክንብላ ኢና ድሓን። Do we have all? Apply all. And then more, what is this more coming from? Coming soon. Okay. So search እንድሕር ጌርና ነዚኣ፣ እንድሕር ሰርች ጌርና እዚኣ ኢና ከተምፃልና ትኽእል ማለት እዩ። ባዕሉ ኣውቶማቲክ እዩ ዝኸይድ by the way. Yeah. So እዚኣ ንልካ ሰለስተ ቤድሩም ሰለስተ ባዝሩም ዘለዋ 410 ክንደይ ኢና ኢልና 500 ዋጋ ስለ ዝሃብና። So ከምዚ እንዳገበረ የምፃልካ ማለት እዩ። ሽዑ ንስኻ ክንደይ ገይሩ ከመይ ክንደይ ፀኒሑ ኩሉ ተኣሽሙ ትገብር። እዚ ዚሎ ብጣዕሚ እየ ዝፈትዋ ኣነ። እዚ ፋሚሊ so looks good. ንኣብነት ሲ እዚኣ for sure ኮንዶ ኩሉ ማልቲ ፋሚሊ ሆም እያ ኩሉ ስለ ዝበልና 490። Looks good, this house is very good. ንኣብነት ሰርች ክትገብራ ትኽእል ኢኻ እዚኣ። Can find that out. Yeah, ስኮር ፊት ናታ 1306 ስኮር ፊት ክብል ከለኹ እቲ ኢንች ውሽጣዊ ጥራይ ዘሎ እዩ ማለት ውሽጢ ውሽጢ ገዛን እቲ ኩሉ ተሰሪሕሉ ዘሎ እዩ። So ክልተ ካር ጋራጅ ንህለዋ ትሪኡ ኣለኹም። መንደቃ ብጣዕሚ ፅብቕቲ ደስ ትብለካ። 491 ዋጋ ክሽየጥ ትብል ኣሎ። ስለዚ as early as today ሎማዓንቲ ቱር ክትገብር ትኽእል ኢኻ ኣብታ ገዛ። ብኩሉ ኣብዚ ንህለካ እንታይ እዩ ሲንግል ፋሚሊ ሆም ምዃና፣ 2001 እያ ተሃኒፃ። ሂተር and air condition ኣለዋ። እቲ ካር ጋራጅ ንህለዋ like HOA fee 45 ቅርሺ ኣለዋ። እታ HOA ዝበልናያ ንህልካ እዚኣ 45 ቅርሺ ኣለዋ። ስኮር ፊታ ክንደይ እያ? 6490። That means it should be lot. ስኮር ፊታ 1306 እንዳበለስ ኣብዚ ከዓ ኣርባዕተ፣ no, this should እዚኣ ሎት ክትከውን ኣለዋ። እታ ቃል ሎት ኩሉ ኩላ እታ መሬትካ ማለት እያ። ስኮር ፊት ግን እታ ውሽጢ ገዛኻ ጥራሕ እያ። So ንሓንቲ ስኮር ፊት 375 ፕራይስ ኢሎም ኣለዉ። So 20 ትሪኣ ኣለኻ፣ 23 hours on Zillow ገይራ ኣላ። So ነዚኣ so far ክንደይ ሰባት ሪኦማ? 291 views. God damn it! Wow, this is ridiculous. ኣብ ውሽጢ 23 ሰዓት ማለት እዩ views ሪኦም ኣለዉ። Maybe ኦንላይን ጥራይ ክኸውን ይኽእል እዩ ማለት እዩ። I don't know. So ብዛዕባ ናይ ሂስትሪ ከተፅንዖ ትኽእል ኢኻ። ኣብዚ ብዙሕ ነገር ከተፅንዕ ትኽእል። ክመፅእ እየ ደሓን ናብዚ። እቲ ቫሊ ናይታ ገዛ ትሪኦ ነሩ ከመይ ነይሩ? Let's say, yeah, 2014 ሲ ክንደይ ነይራ ብለና ኣላ? 210። Then ሽዑ ኣብ ዝሓለፈ May 22 504 በፂሓ ነይራ። Almost ክንደይ ዳውን ገይራ ኣላ? Almost, yeah, about 14,000 ማለት እዩ። ዲቫይድ ተጌርካ እቲ ማይናስ፣ I don't know, maybe 2%, 3% ዳውን ገይራ ኣላ። So ቀፂላ ቁሩብን ሓሲራ ነይራ ኣብዚ በዓል ጁን ዝሓለፈ ማለት እዩ። Then ሕጂ ቁሩብ ባክ ገይሩ ኣሎ፣ እቲ ገዛ ተመሊሱ ኣሎ። እዚ ናታ እዩ። So እንታይ ኢኻ ኣብዚ ተፅንዕ ዘለኻ? መዓስ እያ ተሸይጣ? ረኣይዋ ትሪኦ ኣለኹም። ብ2007 ሲ 192 ቅርሺ እያ ተሸይጣ እዛ ገዛ እዚኣ። God damn it! Wow! ብ2002 ከ ክንደይ ተሸጣ? 194። ሰብዚ ሽዑ ገዚኣስ ሕጂ ክሸጣ እዩ። ዋው፣ ትሪኦ ኣለኹም ዶ? እንድሕር 500 ሽሕ ሸይጥዋ ሲ ክንደይ ገይሩ? Okay, let me do this calculation. Okay, let's say 500 minus 190, almost 310 ሽሕ ክኸስበላ እዩ ሰብዚ ኣለኻ። 310 ሽሕ ሲ ከሲቡላ። That's a lot, right? It's a good fun. ወላ ሓንቲ እኮ ይገብረላ ዳውን ፔይመንት በቃ እንዳነበረ ስራዮ። ንስኻ ገዛ ክራይ እንዳነበርካን ገለ እንዳገበርካ እንዳኸፈለ ሲ ንሱስ ኣብኡ 310 በቃ ክላስ እንዳ ፕሮፊት ረኺቡሎ ኣብኣ እንዳነበረ ማለት። That's a lot, a lot, a lot, big jump ማለት እዩ። So ኣብቲ ሸይጣ ናታ ታክሲ፣ ፕሮፐርቲ ታክስ ካነ ኣለኩም 2678 ቅርሺ እዩ። ካልእ እንታይ ኣለና? ወያ 3074 ገለን እቲ ሞርገጃ ክመፅእ ይኽእል ይብለና ኣሎ። እንድሕር ካልእ እዚኣ ከተካርያ ደሊ እንድሕር ኮንካ 2713 ከተካርያ ትኽእል ኢኻ ይብለና ኣሎ። So yeah, that's how we can find out ማለት እዩ። ከምዚ ጌርካ ናይ ባዕልኻ ምስኡ ክትላለ ትኽእል ኢኻ። ውሽጣ ብስነ ስርዓት ኩሉ ክትሪኦ ትኽእል ኢኻ if you want. Yeah, let's do this. 19 ስእሊ ኣለዋ። Yeah, I love it. It's beautiful house, by the way. I wish it could be ከባቢ 400 እዚኣስ። Yeah, it's beautiful inside. Yeah, clean and nice. Yeah. Yeah, እቲ ሩምስ ማለት ክሽነ እውን ፅቡቅ ኣሎ። Just you don't need any ኣብዚ ፊክስ ዝበሃል ኣድልየካን፣ ወልውልካ ምእታው ጥራሕ፣ ዋላ ሓንቲ ኣድልየካን እዩ። ክሽነ looks nice. Yeah, backyard በዚ እውን it's big glasses. I love it. It's good. ፅቡቅ ቪው ኣለዎ። Yeah, bathroom is okay. እቲ ካርፔት ምዃኑ ቁሩብ ደስ ኣይብለካን። Yeah, bathroom እንዳ ክዳውንቲ ካዚ ከዓ ፅቡቅ ኣሎ። Wow, that's it, that's it. ሕጂ ከምዚ እንዳገበርካ ምስቲ ገዛ ክትላለን ክትለማመድ ትኽእል ኢኻ። Then ሽዑ ሒዝካዮ ትኸይድ። Roof looks, by the way, good. ሩፍ ከማን ፅቡቅ እዩ። እዚ looks good. Yeah, looks good. ዓብዪ ብድሕሪት እውን ሃለካ ሳዕሪ ዘለዎ ያርድ እውን ኣለዎ። ፅቡቅ እዩ። I like it. Yeah, ኢንተረስት ድሕር ኮንካ ናብኣ ትግበር ምፃእ ማለት። ሕጂ ከምኡ እንዳገበርካ ኢኻ ትሪኦ። So ኣደደስ I know ካይ ሒዘኩም ሰላት ሰይ ኣብዚ እዋን ገዛ ምግዛእ ከመይ ትሪኦ? Yeah, let me back this. ነዛ ገዛ እዚኣ እንድሕር ገዚእናዮ፣ ዓዊታ መን እዩ ዓወት? Always, yeah, you can have this iPad. By the way, እዚ ከውፅኦ እየ ድሓን፣ እዚ ካብቲ ዩቱብ ክመልኦ ከለኹ ከውፅኦ። You're gonna say thank you? 100%. Okay. It has 100%. 100%? Yes. Good question. ንስኻ ፋይናንሻል ኣድቫይስ ኣይኮነን፣ ሌክቸር እየ ዝገብር ዘለኹ። ሜክ ሹር ዛት ንስኻ እንድሕር ዓቕሚ ኣሊካ ነዛ ንሪኣ ነበርና ገዛ ክሳብ 3000 ክትከፍላ ትኽእል ኮንካ፣ 3000 እውን ኣየድልየካ፣ ነዚኣ ዳውን ፔይመንትካ ሃይ ጌርካ ገንዘብ ተሊካ ክትከፍላ እንድሕር ትኽእል ኮንካ ፀገም የለን። Can you take your sister, please? Thank you, honey. ዮሃና፣ ይቕረታ። Please hold me, let me check. Say hello. ያ፣ ይቅርታ፣ ሶሪ። ሶ ተስፊት ናብዛ ገዛ ክመፅእ እያ። ለሚ ናብታ ሞርጌጅ ካልኩሌሽን ክመፅእ እየ። ይቕረታ። ፅቡቅ ትሕቶ እንድያ፣ ኩሉ ሻዕ ትሕተት እያ። ኦራይት፣ እታ ገዛ 490 እዮም ኣብ ዕዳጋ ኣውሪዶማ ዘለዉ። ኦኬ፣ 490,000፣ 91 እንድያ፣ 90,000። ኦኬ፣ ሶ ንስኻ 20% ዳውን ፔይመንት ክትገብር ትኽእል ኢኻ፣ ዓቕሚ ኣለካ። 30 ዓመት ሞርጌጅካ፣ ኢንተረስትካ 6፣ FHA ይኹን 6.75። ካብኡ ንታሕቲ እውን ክትገብር ትኽእል ኢኻ ሞርጌጅ፣ ባይ ዘ ወይ ክሳብ 3.5 ክትገብር ትኽእል ኢኻ። ግን ዲፐንድ ናትካ፣ ዲፐንድ እንታይ እዩ ዘለኹ፣ ናትካ እቲ ክሬዲት ስኮርካ ፅቡቅ ድዩ፣ ኢንካምካ ከ ፅቡቅ ድዩ፣ እቲ ኢንካም ከ ከምቲ ክልተ ነገር ብዝያዳ ፅቡቅ ድዩ፣ እሱ ዝበልናይ ማለት እዩ። ፅቡቅ እንድሕር ከይዱ፣ የስ፣ እዚ ኢንስተድ ኦፍ 20% you can do 3.5% down payment ክትገብር ትኽእል ኢኻ። ሶ ፕሮፐርቲ ታክስ ክንደይ ኢና ኢልና? ገንዘባ ማን ክቕይራ እያ? 2600 ገለን እያ፣ ሓቂ ዶ? 2678 ተዘይተጋግየ። ሆም ኢንሹራንስ 1800 ክትከፍላ ትኽእል ኢኻ። PMI የብልካን 20 ስለ ዝኾነ። HOA 45 እንድያ ዝረአናያ፣ 45 ቅርሺ እያ ዝረአናያ ማለት እዩ፣ ሆም ኦውነር ኣሶሲዬሽን ማለት እዩ። ሶ እንተዘይተጋግየ እቲ ናምበር፣ ቁሩብ ናምበራት ተጋግየ ከዓ ድሓን ኣብ መንጎ ዝዕረ እዩ ማለት እዩ። ሶ እዚኣ እያ እታ ካልኩሌተር ናትካ። ኣብዛ ሰዓት እዚኣ ክትገዝኣ ሞርጌጅካ ናትካ፣ ኤማ፣ 2894። ነዛ 2894፣ 2894 ቅርሺ ኢኻ ክትከፍል ትኽእል ማለት እዩ። ክንደይ ትኸፍል ኣለኻ ገዛ ክራይ እንድሕር ትነብር ኣለኻ? እስኻ እንድሕር ኣን ኣቨሬጅ 2000 ዶላር ትኸፍል እንድሕር ኣለኻ፣ ፋሚሊ ኣለውኻ እንድሕር ትኸፍል እንድሕር ኣለኻ፣ why don't you just buy this house? ስለምንታይ ኢኻ ክትገዝኦ ዘይትኽእል? እዚ 800 ቅርሺ ኣነ ኤክስትራ ተእቱ ዘለኻ፣ ኢንካምካ ከዓ ደሓን እዩ ኣለካ፣ ኣፕሩቭ ኢሎምኻ እዮም። ስለዚ እንታይ እዩ ዝሃስየካ ዝኽእል ንዓኻ? ካብ ገዛ ክራይ 2000፣ I don't know፣ 2000 ከማን ውሕድ ይህበካ ዘለኹ፣ 2000 ኢኻ ገዛ ክራይ ትኸፍል ዘለኻ። So 2000 እንዳኸፈልካ another 800 ወሲካ እንድሕር ከይድካ it's the best to buy ማለት እዩ። ነዛ ገዛ እዚኣ ድሕሪ ዓመትን ፈረቓን፣ ድሕሪ whatever፣ ድሕሪ ዓመትን ፈረቓን፣ ድሕሪ 2 ዓመት ክንቅይራ ንኽእል ኢና። Of course interest rate ናብ 4% ኣከባቢ ክመፅእ እዩ፣ just an average ማለት እዩ። So ትሽዓ እንድሕር ጌርካ እቲ ካልእ ኣይቅየርን እዩ፣ ብሽ እኳ ደኣ ክውስኽ ዝኽእል እዩ። So your mortgage is gonna be about 2200 ማለት እዩ። እዚ ኩሉ ኢንክሉድ ገይረዮ ዘለኹ፣ እዚ ነዚ ላዕሊ ትረኣይዎ። ሕጂ ንስኻ ሕልፊ ከምዚ ዝሓለፈ እንድሕር ናብ ሰለስተ ገፁ እንድሕር መፂኡ ከዓ ናብዚ ዕድላት እንድሕር ረኺብካ ናብዚ ሪፋይናንስ ነገርካ your mortgage is gonna be 2000። እታ ገዛ ኸራይ ትኸፍለላ ዘለኻ ሕጂ 2000 ድያ 2000ን ገለን ግን ንሳ እያ ክትውስኽ፣ እዚኣ ግን ንታሕቲ ኢኻ ክትቅንሳ። So እዚኣ ካልኩሌሽን ዝረኣኽዋ እያ። ናብታ ተኣሽመይ ክመፅእ፣ if you are financial set፣ እንድሕር ንስኻ ዓቕምኻ ፋይናንስ እንድሕር ኣለካ ኮይኑ፣ ነዚ ክሳብ ክንድዚ ክትከፍል ትኽእል እንድሕር ኮንካ፣ ክሬዲት ስኮርካ ፅቡቅ እንድሕር ኮይኑ፣ ኢንካምካ እውን ስቴብል እንድሕር ኮይኑ፣ ባንክ እውን ራይት ኣወይ ክህቡኻ ዝኽእሉ እንድሕር ኮይኖም ሲ እንታይ ዘፅንሕ ዘለካ? ወክትሕት እንድዩ ክወርድ እንድዩ ገለ፣ of course ክወርድ ይኽእል። I don't think so that ኣላ ከምዚ ወይ ዝበልና እንድሕር ከባቢ 5 ሚልዮን ሾርት ገዛ እንድሕር ኣሊና ክወርድ ኢልካ ኣይትሕሰብ። ምክንያቱ ሕጂ ኣሕዋት ሓንቲ ነገር ንእሽተይ ክዛረባ ዝኽእል፣ ኢንተረስት ሬት ፌደራልስ ኣብ ምውድኦም እዮም። So ኢንተረስት ሬት እንድሕር ኣብ ምውድኦም ኮይኖም ፌደራልስ፣ እዞም ሰባት እዚኣቶም እንድሕር ይውድእዎ ኣልዮም፣ ብዙሕ ሰብ ገዛ ክገዝእ እዩ ዝዳሎ ዘሎ። መን እንተልካኒ እቲ ቢሊየነርስ፣ እቲ ኢንቨስተርስ። ምክንያቱ ጥቕሚ ናይ ሪል ኢስቴት ፈሊጦሞ እዮም። እዛ ገዛ እዚኣ ትሪእዋ ኣለኹም ዶ? 20% ዳውን ፔይመንት ንሶም ይግደዱ እዮም። 20% እዚ ኢንቨስተር 20%፣ 25 ዳውን ፔይመንት ገይሮም ከብሎ ይኽእሉ እዮም። ነዛ ገዛ እዚኣ 3500 ከካርዩ ይኽእሉ እዮም። ቡም፣ ቲንክ ኣብኡ ኢና ክንነብር ኣነ ንስኻን ማለት እዩ። So ኣብኡ ኢና ክንነብር። So you can, if you like, if you able to, if you can afford it, afford ክትገብሮ ትኽእል እንድሕር ኮንካ always to buy good። ኣፎርድ ክትገብሮ ዘይትኽእል እንድሕር ኮንካ ኣይትግዛእ። ፅኑዕ ስራሕ እንተዘይብልካ ወይ እውን ካልእ እንድሕር ኢልካ ኣይትግዛእ። እንድሕር ክትከፍሎ ትኽእል እንድሕር ኮንካ እቲ ወርሓዊኻ ግን the house value is always increase። እታ ገዛ ርኢኹም ኢኹም፣ 190 ገዚእዋ ናብ 504,000 በፂሓ ነይራ። So if you can do that, that's the best. That's why ሕጂ ኣነ ኣብዚ ኣርጊመንት ዝገብር ስታክ ዶ ካልእ ዶ፣ no, this is better, real estate is better. ስታክ always ክንድተን ነዚአን ዳውን ፔይመንት ዝገበርካለን ጌርካ ስታክ ሲ ከምአን ክበፅሓ it's very hard። ክበፅሕ ይኽእል እንዲ just 10,000 ናይ 20,000 ጌርካ ሱቕ በልና ኣኸበል። እዚኣ ግን you living on it። ኣብኡ ትነብር ኣለኻ፣ ፋሚሊ ትምስርት ኣለኻ፣ ኣብኡ መቐረት ተጥሪ ኣለኻ። ገዛኻ ሽታ ሽታኻ እዩ ማለት እዩ። ያርድኻ ገለኻ ገረብ ክትተኽሎ ትኽእል፣ ዕፉን ክትገብረሉ ትኽእል፣ whatever you are happy life ኣለካ። Things are like ካልእ the worst ትኾን ንዓ ኣኪብ ተጌርካ ግን that's the best to me. I don't care everything except my home. ደቅኻ ተዕብየሉ፣ ዕምባባ ትሪኦሉ እዩ። ረንት ካብቲ ናብቲ ኺድ ኣሰት ኣይተጥርን ዘለኻ። ኦኬ፣ ሮበርት ካሳኪ ኣሰት ኣይኮነን ይብለካ እዩ ንገዛ። This is a real asset. What does that mean? It's a real asset. ብሳይንስ ብፋይናንስ real asset እዚ። ኦ ያ፣ ካብ ጅባኻ ተውፃእ ኣለኻ ገንዘብ ካልእ ካልእ ክብለካ ክእል እዩ። No, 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 it doesn't matter። ምክንያቱ ምውፃእካ ኣይተርፈካን እዩ፣ ገዛ ክራይ ኢኻ ትካረ ዘለኻ ማለት እዩ። So ዓዊታ here you go, that's for you ማለት እዩ። ኣይ ሕጂ ተበግሶ ፎርሳ ንምግዛእ፣ ሕጂ ተበግሶ ፎርሳ ንምግዛእ ያ። ሃብቶም መርሓባ መምህር፣ እንቋዕ ደሓን መጻኻ። ዋ ሃብቶማ ውዒልና ኢና፣ እንታይ ሕጂ ደኣ ደሓን ክንመጽእ ደኣ ውዒልና ኢና ኣብዚ። ኦኬ፣ ካልእ እንተልዩ ንቐጽል። ብዙሓት ሰባት ኣለኹም by the way፣ ልዕሊ 60 ይርኢ ኣለኹ ሕጂ። So ዝኾነ ሕቶታት ተልይኩም መርሓባ፣ I can just answer it. Thank you ዓዊት፣ I love it. So ኩሉ ሻዕ ሕጂ ዶ ክንገዝእ፣ ሕጂ ዶ ኢንቨስት ክንገብር፣ ኩሉ ሻዕ every day is good as long as you can afford. ኣፎርድ ክትገብሮ ኣለካ፣ ተቢልካ ክትከይድ ኣይትኽእል። So 0 0 ወለድ ከመይ ትሪኦ? እስኪ ሃብቶም ድገመለይ። 0 0 0 0 ወለድ። By the way ናይ ቤልጅየም ሰብ ዝሓተተን ኣላ፣ እንታይ ኢልኒ? I hope ሰምዓ ክኸውን፣ I don't know። ሕጂ ምግዛእ እቲ ገዛ ሲ ሃይ ዶ ሕጂ ዳውን ፔይመንት ክገብረሉ ዋላስ ድሓር ምስ ገዛእክዎ? No, ዳውን ፔይመንት ክትገብር እንድሕር ድሌት ኣለካ ኮይኑ ቅድሚ ምግዛእካ ክትገዝኣ ከለካ ዳውን ፔይመንት ግበረላ። ምክንያቱ ነቲ ኢንተረስት ሬት ይሕግዘካ እዩ፣ ዳውን ይገብረልካ እዩ ሓደ። ካልኣይ ከዓ ነቲ PMI ነቲ ኢንሹራንስ ከዓ ዜሮ ይገብረልካ እዩ። PMI እንድሕር ኣለካ ክትገዝእ ዳውን ፔይመንት ካብ ምስ ገዛእካያ ኣለካ ገንዘብ ድሓር ድሮፕ ትገብሮ፣ ክትገዝኣ ከለካ ክትኣቱ ከለካ ዳውን ፔይመንት ግበሮ። ግን ኣነ ከም ዝሓትኮ ናይ ቤልጅየም ዝበለትኒ እዛ ሰብ እዚኣ ሲ 2.25 ኢንተረስት ሬት፣ ን2.5 25 ኢንተረስት፣ why do I have to pay a down payment? No, I will not. To me, let me share እውን ገይራ ሃልያ ነይራ ክንደይ። Let me do ክዝክራ እየ፣ ደሓንታ ናምበርስ ክዝክራ እየ። ንክገርሞ ኣብ ቤልጅየም እያ። ኣኮርዲን ነዚኣ ሰይዳ ሃለ ነዚኣ ተማሂራ ፈሊጣታ ማለት እዩ። ኦኬ፣ ሕዲጎምን እኮ I don't know ከባቢ it's okay, like ከባቢ 250,000 ድያ ገለ ክንደይ እታ ገዛ ከምኡታት እያ by the way ደሓን። So down payment ዜሮ እየ ክኸይድ ኣነ። So 30 ዓመት ኢንተረስት ሬት፣ እታ ኢንተረስት ሬት 2.75፣ 2.65 ድያ ደሓን ኣቨሬጅ ክበኩም ኣይክዝክራን እየ እዚታት። I don't remember። እቲ ቁፅሪ ኣሎ ግን ፌስቡክ ናይ ፐርሰናል ስለ ዝኾነ እታ ሰብ ክውፃእ ደለኹ እምበር ኣለኒ እቲ ሓበሬታ። So ኩሉ ዜሮ ክኸደ እየ ደሓን። Think that ከባቢ by the way 800 ቅርሺ ናታ ፔይመንት መፂለይ ነይሩ። ኣይ ኣብቲ ግዜ እሱ እንታይ እንድዒ እቲ ገዛ ድዩ ሕስር 1,000 ቅርሺ። ኦኬ፣ ነዚኣ ሲ ዳውን ፔይመንት ክገብረላ ዶ እንድሕር እታ 1,000 ቅርሺ ኣለያ ትኪ ክትከፍልያ እንድሕር ትኽእል ኾንኪ፣ I think ሰናትኩም 800 እያ ተዘይተጋግየ፣ እንድሕር ክትከፍልያ ትኽእል ኾንኪ why do you need down payment? ምክንያቱ እቲ ዳውን ፔይመንት ክትገብርዮ ትኽእሊ 20 ፐርሰንት ኣብዚ እንድሕር let's say 20 ፐርሰንት ንብለሉ ኢና ኣብዚ እቲ 20 ፐርሰንት ናይቲ ዳውን ፔይመንት 20 ፐርሰንት እንድሕር ክትከፍል ትኽእሊ 50,000 ዶላር ማለት እዩ። Why this money not investing ናብ ውሕስ ዝኾነ ናብ CD? ውሕስ እየ ዝብል ዘለኹ ኣነ። ውሕስ ዝኾነ ኢንቨስት ዘይትገብር 5 ፐርሰንት ክትረኽቦ ትኽእል ኢኻ። ያ፣ ኢንቨስቲንግ ካልኩሌተር ሕጂ እተን 50,000 ሲ ካብ ኣብ ናብኡ ን2.5 ፐርሰንት ራያ እዚ ሕዚ ን2.5 ን2.6 ሴቭ ንክትገብርስ 50,000 ዶላር እትያ ኣላ ንህልኩም። 50,000 እዚኣ ንህልኩም እዚኣ ዳውን ፔይመንት ኣብዚኣ ማለት። So እቲ 50,000 ሲ ካብ ናብኣ ክትገብሪ እያ። ዋይ ኣብዚኣ ጌርክን 10 ዓመት ብ6%, like, you know, annually ወላ ሓንቲ ኣይትወስኺ እውን። ኮንትሪቢዩተር ኣይትግበሪ፣ ገለ ኣይትግበሪ፣ ኣይትወስኺ። Just zero። ንዓ ጥራሕ ሲ ኣዋፍርያ። Like, think that 89,000 ዋጋ ናይታ ገዛኺ። So why do you እንተነፊዕኪ ከዓ ነፍዕቲ ተኾንኪ ከዓ 100 ቅርሺ ንዓ ወስኸላ። 100 ቅርሺ እዩ ዘሎ። ኣብ ማነ ዘሎ ክገብራ እዚኣ። ይድፈን። እንተነፊዕኪ ከዓ። Here you go. So 107,000 ክህልወኪ። So ናብዚኣ ምእታው ማለት 50,000 ካሲ you losing that money። እንድሕር ክቡኻ ዝኽእሉ ኮይኖም እቶም ባንኪ፣ እንድሕር ክትከፍላ ትኽእል እንድሕር ኮንካ እታ ወርሓዊ 1,000 ቅርሺ፣ so you don't have to do this። እንታይ ክትገብር ትኽእል ኢኻ መሲልኩም? እንድሕር ክትከፍላ ዘይትኽእል እንድሕር ኮንካ ወይ እውን እንድሕር እኸብደካ ኮይኑ ማንጊ ትንካሽካ ኣብ መንጎ እንድሕር ኣልየን እውን you can do this። ድሕሪኡ ከይድካ ነቲ ፕሪንሲፓል ናብቲ ባንክ ከይድካ ነቲ ፕሪንሲፓል ፔይመንት ኢልካ ክትከፍሎ ትኽእል ኢኻ። ፔይድ ኦፍ ነቲ ገንዘብ የሸግረካ እንድሕር ኮይኑ ናብቲ ፕሪንሲፓል እዚ ክፈሉሎ ኢልካ እቲ ዘለካ ገንዘብ ሽዑ ፈትኖ እሞ 6 ወርሒ ክትከይድ እንድሕር ክኢልካ እንድሕር ሽግር ዝፈጥረልካ ኮይኑ ከይድካ ሽዑ ናብቲ ፕሪንሲፓል ከይድካ ክፈሎ እታ ገንዘብ እታ ትደልያ ገንዘብ። What happened? ክትገብራ ትኽእል ኢኻ፣ ከተውርዳ ትኽእል ኢኻ ማለት እዩ። Alright, I hope ትሰምዕያ እዛ ካብ በልጅም ዝሓተትክን ማይ 7% ወለድ። ያ፣ 7% ወለድ ሃብቶም ከይድና ኢና ከም ወይ ዝበልናዮ ክትገብሮ እንድሕር ክተምፅኦ ትኽእል ኮንካ፣ ኣፎርድ ክትገብሮ ትኽእል እንድሕር ኮንካ ክንደግማ እዚኣ ዋላ 8% ግዛእ ክትከፍላ ግን ትኽእል እንድሕር ኮንካ። ምኽንያቱ መዓስ እዮም ኢንተረስት ሬት ዳውን ክገብሩ? Let me back again my share። ኣሕዋት ሶሪ፣ እቲ ኩሉ ሻዕ ሶርስ ይጥቀም ስለ ዝኾንኩ ኣይትሕዝለይ እንትኾኑ ሶርስ ከሪኦኩም ክትመሃርዎ እውን ስለ ዘለኩም። So CME መዓስ እዮም ኢንተረስት ሬት ምቑራፅ ክጅምሩ? ዕለት 20 መቸም ጆይን ግበርኒ፣ ድሕሪ 3 መዓልቲ ጆይን ግበርኒ ኢኹም። ናይ ሹ ክነግሩና እዮም እንታይ ክቡና እዮም። So far ኣይውስኹን እዮም። መዓስ እዮም እዚኣ ካት ክገብሩልና ምቑራፅ ክጅምሩ ፕሮባብሊቲ ክመፅእ ኢና እዚኣ ትሪለኻ ካብዚኣ ጀሚሮም ምቑራፅ ክጅምሩ እዮም። ካብ ወርሒ 6 ዕለት 12 2024 ካብኣ ጀሚሮም ምቑራፅ ክጅምሩ እዮም ዝብል ግምታት ኣሎ። So መወዳእታ ዓመት ንዓመታ እየ ዝብል ዘለኹ። ንኣብነት 2024 ሲ ፉል ፐርሰንት ክቆርፁ እዮም። ፉል ፐርሰንት ክንደይ ክኸውን እዩ ሬሽዮ? ካብ 450 ክሳብ 475። So ሓደ ፉል ፐርሰንት ሕጂ 7 ዘሎስ ከባቢ 599 ኣከባቢ ክመፅእ እዩ ተስፋ ኣሎ ሽዑ ንዓመታ ማለት እዩ። So you don't have to ንዓመታ እውን ዘብል የብልካን። ኣናዘር እዚ ክብለካ ግን ክቕየር ይኽእል እዩ፣ ቴክኒካሊ ክቕየር ይኽእል እዩ። Like ገለ ነገር ኒውስ ኩሉ ሻዕ እዚ ፕሪዲክሽን እዚ ኢንዲኬተርስ ናይቲ ማርኬት they can change right away if there is anything happen። ሶፍት ሬሴሽን ክረአ ይበሃል ኣሎ ኣብቲ ኢኮኖሚ ኢና፣ እዚ ማይክሮ ኢኮኖሚ ዝገልፆ እዩ። እንድሕር ንሱ ተራእዩ ኮምፕሊትሊ ነገራት ክቕየር ማለት እዩ። So እዚኦም ክቆርፅዎ እንድሕር ጀሚሮም that is the best። ሽዑ ኢንቨስት ሽዑ ሪፋይናንስ ክንገብሮ ንኽእል ኢና። Okay። ሰላም ብራዘር፣ ካልእ ግዜ ክትገዝእ እንተደሊኻ ነርካ ዝኸውን ከመይ ገዛ ክትገዝእ ኣለካ? Thank you። ኦ ካልኣይ ግዜ ማለት እያ ክትኮን። ያ ካልኣይ ግዜ ገዛ ክትገዝእ ተደሊኻ፣ yeah, you can buy, you can buy። ቦም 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 ቦም። That's why investors 28 ገዛ ዝውንን እሶ እንተ ተመራፂ መጀመርያ ሊሚት ኣለዎ፣ ርሕቀት ካብዚ ናብዚ ይብለካ እዩ። ሓንቲ ገዛኻ እንድሕር ኣብዚ ኣልያ እታ ካልኣይቲ ገዛኻ ርሕቀት ክትገዝእ ትኽእል ኢኻ። እንተተኻኢሉ ግን እንድሕር ሰብኣይን ሰበይትን ኮንካ ብሕልፊ you can just do as ንስኻ ኔም ካብቲ ሓደ ተሊኻ ሰበይትኻ ኔም ኣብቲ ኣግበራ ወይ ክልተኻ ኣብ ሓንቲ ተሊኻ ክልተኻ ክትገዝእ ትኽእል ኢኻ። Two ways ክትገዝእ ትኽእል ኢኻ። ሓደ መጀመርያ if you do as investing እንድሕር ትገብሮ ኮንካ ብLL ስለ ትገዝኦ ፀገም የብልካን። ብናትካ ፐርሰናል ጋራንተር እንድሕር ኮይኑ ኾን ሓደ ገዛኻ ክትገዝእ ትኽእል ኢኻ ማለት እዩ። ሽግር ዝበሃል የብሉን። ኣብቲ እቲ ዘለካ ኣታዊ ግን ክምቀለካ እዩ። ኢንካምካስ ሃይ ክኸውን ኣለዎ። ምክንያቱ በታ ሓንቲ ኣታዊኻ እንድሕር ነታ ሓንቲ ገዛ ገዚእካ ኣሊኻ ንዓ እውን ኣፕሩቭ ንኸብሉኻ እንድሕር ቁሩብ ዲፊካልት ወሲዳሃልካ ነይራ፣ ቁሩብ ሽግር ፈጢራሃልካ ነይራ ነታ ካልኣይቲ ንክትገዝእ እታ ገንዘብ ንሳ ክትመቓል እያ። እንታይ ክርድኣ ግን ሕጂ ንስኻ ነዊሕ ዓመት ዝግበርካዮ ገዛ እንድሕር ኮይኑ ውሑድ ፔይመንት ትኸፍል ተነይርካ፣ ሕጂ ድሕሪ ክንዲ ዓመት ፀኒሕካ ኣታዊኻ እንድሕር ዓብዩኻ ካልኣይ ገዛ ክትገዝእ፣ yeah, you can do that። This is USA, special USA ማለት እዩ። Two ways ከምኡ ክትገብሮ ትኽእላ። As investment ገዛኻ ክትገዝኦ ትኽእላ። As investment 20% down payment ጌርካ ነቲ ገዛኻ ክትገዝኦ ትኽእልካ። ብስምካ ዘይኮነ ጋራንተር ናይቲ ኢንቲቲ ጌርካ ከዓ ክትገዝኦ ትኽእል ኢኻ ማለት እዩ። Yes, you can do that, ዮናስ። ኦኬ፣ እሞ ክንቆርስ ይኣኽለና መስለኒ። ሰበይቲ ትዕግርግር ኣላ ኣብዚ ከባቢ፣ ደንጊና እያ። So እዚ ዳሕረዋይ ሕቶታት ክብሎ እየ፣ ክቆርፀ እየ፣ ምክንያቱ almost ሰዓትን ፈረቓን ኮይኑ ኣሎ። So ነታ ቪድዮ ጥራሕ ናብቲ ተኣሽሙ ክገብራ እየ። ፕሊስ ነዚ እጁን ክደግማ ፅባሕ። እዚኣ ሓደ ብዙሓት ኣለኹም ኣብዚኣ። I need your help. I'm asking you, I'm begging you now. ሓገዝ እዩ ዝሓተኩም ዘለኹ ሕጂ፣ ናባይ ፋንድ ክትገብሩለይ ኣይኮነን። ብዙሓት ሓገዝ እዩ ዝሓት ዘለኹ። ፕሊስ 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 ፕሊስ፣ እዚኣ ትሪኡ ኣለኹም ኣብ ፌስቡክ ናተይ ፔጅ ኣላ። እዚኣ ሓገዝ የድልያ ኣሎ። ነዚኣ ገንዘብ ብዓቕምኩም ዋላ 10 ቅርሺ ይኹን ዋላ 5 ቅርሺ ይኹን፣ እዚ ሓውና ትሪኡ ኣለኹም ሓሙሽተ ቆልዑ ዘለዎ እዮም። ሕክምና ሓገዝ የድልዮ ኣሎ። ክሳብ 150 እቲ ሓደ ኣካላቱ ለቢሱ ማለት እዩ። እዚ ፅሑፍ ንህለኩም ከተንብቦ ትኽእሉ ኢኹም። I need you ኣብዚኣ ድሮፕ ክትገብሩ ብዓቕምኩም። ይርዳእኒ እዩ፣ ብዙሕ ወፃኢታት ኣሎ፣ ብዙሕ ሕጂ እውን ብዙሕ ሓገዛት ይሕተት ከም ዘሎ ይርዳእኒ እዩ። ግን I needed help. This is big help. If you can do that, that will be appreciated and thank you. ፌስቡክ ናተይ ከይድኩም ክትረኽቧ ትኽእሉ ኢኹም። ኣብቲ yeah, this is my home page, Facebook. Yeah, I have Facebook is now you can do whatever you want. This is me. So ታሕቲ ከይድኩም ኣላትኩም፣ ኣብዚኣ ናትልኩም you can just find that out and thanks for your help. ኣቐዲመ የመስግነኩም እዚ ሓገዝ ዝገበርኩም ወይ ከዓ ትገብሩ ዘለኹም። I think so that's all. ሕቶ ተዘይብልና ክንከይድ ኢና መስለኒ። ሕቶ ተልዩ ግን ክማላእ፣ ቀዳሚ ናብ ቡና ክሰቲ ናብ ስራሕና ክሰርሕ ማለት እዩ። Thank you, thank you so much. Thank you ሰላም፣ thank you ሃብቶም፣ thank you ዮናስ፣ everybody. Thank you now, everybody. Thank you. Talk to you next time, guys. Next week ናይ ቢዝነስ ከምዚኣ ዝበለት ንውሕ ክትህልወና እያ። ነዊሕና ክንገብር ከምዚኣ ተን ነጥቢ ነጥቢ ከምፀነ ግን ገለ ሕቶታት ክምለስ እየ፣ ገለ ገለ ምስኡ ዝኸይድ። Okay, what about California? California is good. It's a millions of ዝተሓተ ገዛ ኣብኡ ሚልዮን እዩ። እንታይ ንሓደ ክፍሊ ንክልተ ክፍሊ፣ like ንክልተ ክፍሊ just millions ኩሉ ሻዕ። It's good to live. California is the best. ግን ኣነ ኣብ ዝምህሮ ወይ ከዓ ኣነ ኣብ ዝብሎ ኩልኹም እቶም ንኣሽቱ መንእሰያት ስለ ትቐርቡ ወላ ከዓ መንእሰያት ስለ ዝኾኑ to me ዓዲ ምቕያር እዩ the best. California, of course you must be a professional ክትከውን ትኽእል ኢኻ። ምስቲ ፕሮፌሽናልካ ዝተሓሓዝ ክኸውን ይኽእል እዩ። Yeah, ካሊፎርኒያ ብዙሕ ናይ IT ካልእ ካልእ ስለ ዘሎ በዓል ሳን ፍራንሲስኮ yeah ክትነብር ትኽእል ኢኻ፣ ክትገዝእ ትኽእል ኢኻ። ኣዝዩ ግን ክቡር፣ ኣዝዩ ብጣዕሚ ክቡር እዩ። So ንምንታይ እዩ ዘለኹ? Why don't just, especially, let me say this, especially ኣብ ሜዲካል እንድሕር ፊልድ ኣለካ ኮንካ፣ ብዛዕባ መፅናዕ ናይ ነርስ ድኻ ካልእ ድኻ እንድሕር ተማሃርካ ኮንካ፣ ናብቲ ንእስ ዝበለ ዓድታት ስራሕ ሳስ ኣብቲኣ ትኽፈላስ ኣብቲኣ ክትከይድ ትኽእል ኢኻ። So you can do this. ኣብቲ ንእስ ዝበለ ዓዲ ኣብኡ ክትምስርት ትኽእል ኢኻ ህይወትካ። Why don't just, why ኣብቲ ክቡር ዓዲ? ስለምንታይ? ወይዘሮ ፅቡቅ እንዲ ካሊፎርኒያ። I've been there. I was in San Jose ምስ ሓወቦይ ኣብኡ ነይረ ልዕሊ 6 ወርሒ ኸውን ኮርስ ተማሂረ ኣብኣ ወፅየ ማለት እዩ። I cannot live in there. ክነብር ኣይክእልን እየ ካሊፎርኒያ። መነባብሮ is too high to me. So ኣብ ካልእ ዓዲ ከይደ መስሪተ ጀሚረ ለንሽዑ ምናልባት ቸንጅ ምስ ተለወጠ፣ like if you got money ተረኺብካ ናብ ካሊፎርኒያ ሽዑ ኣብ ጥሮታኻ ክትምልሶ ትኽእል፣ ሓደ ንእሽተይ ኮንዶ ገዛ ዋላ ገዚእካ ማለት እዩ። So it's good. ኣነ ግን ሕጂ ካሊፎርኒያ ዘለካ ገዛ እንድሕር ሸጥካ፣ ካሊፎርኒያ ዘለካ ገዛ ኣብ ካልእ ክልተ ገዛ ክግዛእካ ይኽእል፣ ኣብ ካልእ ክልተ ገዛ ክግዛእካ ይኽእል ካሊፎርኒያ። I think so Seattle also millions of millions፣ ድሕሪ በዓል ኮሎራዶ ማለት እዩ። So yeah, you can do this ከም ደስ ዝበለካ ማለት እየ። Yeah, ፅቡቅ እዩ። ካሊፎርኒያስ ክትነብረሉ ፅቡቅ እዩ። ዓቕሚ ጥራሕ ይሃልወካ ክትገዝእ ትኽእል ኢኻ። So ብዝያዳ መንእሰያትኩም ኣብ ዘለኹም ማክሲመም 8,000፣ 7,000፣ 10,000 ገለ ኢንካም ዘለኩም መንእሰያት ኣለኹም። So yeah, ምስ ስራሕካ ዝተሓዝ ኣዝዩ እቲ ካምፓኒኻ ትሰርሓሉ ስራሕ ካብኡ ዘየውፃእካ እንድሕር ኮይኑ፣ ካብ ሲያትል ኣይትወፅእን ኣነ፣ ኮሎራዶ ንባዕሉ እውን ዘለናይ ዓዲ እውን ሃይ ኮይኑ ሕጂ ካብ ኮሎራዶ እውን ክወፅእ ኣይክእልኒ ኣብኡ ኣለኒ እንተልካ ብስታት ትዋሕስ እምበር ካልእ በዓል ኢንዲያናፖሊስ very cheap፣ ኖርዝ ካሮላይና ኣዝዩ ሕሱር ቦታ እዩ። Especially ኣብ ትራንስፖርት ኣብ ገለገለ ትሰርሕ እንድሕር ኮንካ፣ ከምስታት እንድሕር ኮንካ፣ ሲምፕል ቢዝነስ ባዕልኻ ክትጅምሮ እንድሕር ኮንካ you don't need ኣብቲ ክቡር ዓዲ now ዓዲ ምቕያር። ከምዛ ካብ ኣስመራ ናብ ዕንዓ እንደ ምቕያር ማለት ናብታ ገጠር ሓረስታይ ምዃን እያ ግን ኣቃስምሽ። Okay, love you all. Thank you so much. I'll see you next week. ግን ኣብ መንጎ ሰሙንታት እውን ኣለና ብዛዕባ እቲ ናይ ስራሓት ክነምፅኦ ኢና። ግን yeah, I gotta go and thank you. ሕቶ ተሊኩም ተዘይብልኩም thank you ዘይባ፣ thank you ሰላም፣ everybody. Love you. Thank you, thank you, thank you ሃብቶም። Yeah, bye bye.